ተወልደ ደበሳይ ናምበር 1፣ ኢሳያስ ስዩም ናምበር 2፣ ኣፈወርቂ ገብረሂወት ናምበር 3፣ ፌስታ ካሕሱ ናምበር 4፣ ተስፋልደት ተኽሉ ናምበር 5፣ ኣብርሀት ኣርኣያ ናምበር 5፣ ኤሪትሪያን ላቭ ኤንድ ኣብርሃ 6፣ ኤልሳ ወልደኣብ፣ ብራኽቲ ኣሕፈሮም፣ መርሃዊ ነጋሲ፣ ኤልሳ ዘርኣይ፣ ሰዓረ መንግስ፣ ኪዳነ ዑቕባሚካኤል፣ ርግኣት ሬጋን ኣብርሃም፣ ኣስመራ ኤሪትሪያ፣ ኤሪ ኪንግ፣ ዳንኤል ሃብቱ፣ ደሊና ኤፍሬም፣ ኤሪትሪያን ከተማ ኣስመራ፣ ትርሓስ ተስፋማርያም፣ ረዳእ ብርሃነ፣ ኤልሳ ወልደኣብ እንደገና። ሰላም፣ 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 ሰላም ብምልእኹም። Share and invite. Share and invite. ይከኣሎ ጅግና ወይ ይከኣሎ፣ ይከኣሎ። መደብ ደቂ ሓደ ልቢ እንከሎ እንታይ ሽግር ኣሎ? መብራህቶም ወልዱ። መብራህቶም፣ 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 መብራህቶም። ዙር ኣድልየካ? ዙር ኣድልየካ ድዩ? ስማዕ፣ ተምሃር። ይቆረጥ ርእስኻ፣ ኣብቁሎ፣ ገለ ነገር ኣብቁለሎ። ባድመ፣ ባድመ፣ ማኑኤል ገብረኪዳን፣ ማና ሳሙኤል፣ ሰላም፣ ሰላም፣ ሰላም። ተስፊት ተኽለ፣ ዑቕባይ ኪዳነ፣ ምሕረት ዘርማርያም፣ ሓጎስ በሬ ስዩም፣ ኣቶ ብርሃን ኣርኣያ፣ መለስ ዑቕባሚካኤል፣ ወልደሚካኤል፣ ሶሪ። ሸር ኤንድ ኢንቫይት በልዎም። ግዜ ክንቁጥብ። ሰላም፣ ሰላም። መርሓባ። መደብና መደብ ደቂ ሓደ ልቢ። ከመይ ኣምሲኹም? ከመይ ውዒልኩም? ንገሊኹም ከኣ ከመይ ቀኒኹም? ከምቲ ወትሩ ንብሎ ኩሉ ግዜ ሰላም ከም ትብሉኒ ተጠራጢረ ኣይፈልጥን። እንኮ ኣብዛ ሓሳዊት ዓለም፣ ኣብዛ መጋርያ ዝእጎዳ ዓለም፣ ደሴት ሰላም ዝኾነት ሃገረ ኤርትራ፣ ንሰላም ዝኸፈለላ ህዝቢ ኤርትራ ስለ ዝኾነ፣ ሰላም ከም ዝህበኩም ልዑል ፈጣሪና ከኣ ይምነን ይኣምንን እየ። ሕራይ፣ እምበኣር ናይ ሎሚ ምሸት ኣርእስትና ሓድሽ ነገር ኣይኮነን። እዚ መደብና እዚ መደብ ደቂ ሓደ ልቢ ካብ ብመሰረቱ ክምስረት ከሎ ሓደ ዕላማ ነይርዎ። እዚ መሰረት እዚ መደብ ናትና ሓደ ዕላማ እዩ ነይርዎ። ክትብገስ ከለኻ ዕላማ ክህልወካ ኣለዎ። መፈጸምታ መታን ክትበጽሓሉ ከኣ ግድን ብዘይ ዕላማ ኣይትጓዓዝን ኢኻ። ሕጂ እቲ ዕላማና ግን እንታይ እዩ? መሰረታዊ ዕላማና ሃገራዊ ንቕሓትናን ሓድነትናን ምሕያል እዩ። ካልእ ዕላማ የብሉን እዚ መደብና። ወላ ክንውስኸሉ ኣይንኽእል፣ ክነጉድለሉ ኣይንኽእል። ካብ መሰረቱ ክትምስረት ከላ እሳ እያ እታ መሰረት። እዚ መደብና መደብ ደቂ ሓደ ልቢ መሰረታዊ ዕላማና ሃገራዊ ንቕሓትናን ሓድነትናን ምሕያል ወይ ከዓ ምትራር እዩ። እዚ እንድሕር ኮይኑ፣ እዚ መደብ መሰረታዊ እንድሕር ኮይኑ፣ እዚ እንድሕር ኮይኑ ዕላማና ንሕናኸ ብግቡእ ተረዲእና ንጓዓዝ ኣለና ዶ? ሕጂ ርድኢት ክህልዎ ኣለዎ። ርድኢትና ግን እንታይ ይመስል? ሕጂ ካብዚ መደብና እያ እታ ርእስቲ፣ ካብዚ መደብና ናብዚ መደብና እያ። ምናልባት እዚ መደብና ዘይወሓጠሎም ወይ እውን ዘይፈልጥዎ ዕላማታት ክህልዎ ይኽእል እዮም። ካልእ ዕላማታት የብልናን ንሕና። መሰረታዊ ዕላማና ሃገራዊ ንቕሓትናን ሓድነትናን ምሕያል ወይ ምድልዳል እዩ። ኣበይ ዘለና? ኣብ ስደት ዘለና። ምክንያቱ ኣብ ሜድያ ክንነጥፍ ከለና ካልእ ዕላማ የብልናን ንሕና። ዕላማና እዚ ስለ ዝኾነ፣ እንድሕር እቲ ንቕሓትና ኮይኑ ወይ ከዓ ሃገራዊ ንቕሓትና እንድሕር ኮይኑ፣ ሃገራዊ ውዳቤታትና እንታይ ይመስል ኣሎ? ንሕና እዚ እንድሕር ኮይኑ ዕላማና ብግቡእ ተረዲእና ግን ንጓዓዝ ኣለና ዶ? ካባኹም ናባይ ቻርጅ ስጋዕ ኣብዚኣ ክትመልኡኒ ግን ተስፋ ገብር፣ ብሕፅር ሕፅር ዝበለ። ሕጂ ዕላማታትና ክህሉ ኣለዎ። ዕላማታትና ብግቡእ ክንፈልጥ ኣለና። እንታይ እዩ ዕላማታትና? መሰረታዊ ዕላማታት ኣለና ዲኸ? እንታይ ይመስል መሰረታዊ ንቕሓት? ንቕሓት እዩ፣ ሕራይ ነቒሕናሉ ዶ? ውዳቤታት እዩ፣ ተወዲብና ዶ? ሓይል ምሕያል እዩ፣ ሓይልና ዶ? እዚ እንድሕር ንፈልጥ ኮይና ብግቡእ ግን ንጓዓዘሉ ኣለና ዶ? ስለዚ እዚ እዩ እቲ መደብና። ከምቲ ወትሩ ዝብለኩም ኣብዚ 2018 ፀርፊ ኣይፍቀድን። እቶም ዝፃረፉ ዋና ኣለኽዎም ባዕለይ። ሓደ ከይተኸፈልኩ ይከይድ እየ፣ ፀርፊ ደሞዝ ስለ ዝኾነ ዓጊበ ክኸይድ ኣለኒ። እንተዘይተፀሪፈ ከዓ ዝሰርሕ ኣይመስለንን ኣነ። ክፅረፍ ኣለኒ፣ እንተተፀሪፈ እየ ዝበልሕ። ስለዚ እሱ ንዓይ ፀሪፎምኒ ወይ ገለ መለ ገለ ኣይትመልሱሎም፣ ዋና ኣለኽዎም ባዕለይ። ድሕሪ መጋረጃ ዝበሃል ኣሎ። እቲ ካልእ ኣብ ነንሕድሕድና ከዓ እንታይ እያ ክለዋወበኩም፣ እቶም ዝበፅሓኩም መደብ ክንበኩም ኢና። እቶም ዘይበፅሓኩም ዕድል ግን ብኮሜንት ሓያል ተመክሮን ሃብታም ዝኾነ ሓሳብን ኣለኩም ኣብ ኮሜንት ከዓ። ድሓር ሕጂ እንታይ ምዝራእ እዩ ዘሎ? ሰላም። እንታይ ምዝራእ እዩ ዘሎ? ሓድነት። እንታይ ምዝራእ እዩ ዘሎ? ንቕሓት። ኣበይ? ኣብ ዜጋታትና። እዚ ሕጂ ኩሉ ሻዕ፣ ሰብ እንድሕር ተጋግዩ ካብ ጌግኡ ክምለስ ባህሪ እዩ። ካብ ዘይተጋግየ ተጋግዩ ክምለስ ከዓ ሰብ ሓይሽ። እዚ ንሪኦ ዘለና ዓውሎማ ናይ ዓለም እንታይ ዝመስል ዘሎ ንርኢ ስለ ዘለና ኣብኡ ከይኣተና ግን ናይ ሎም ምሸት ኣርእስትና እዚኣ እያ ትመስል እሞ እቲ ሃብታም ተመክሮኹምሲ እስኪ ካፍሉና እያ ደላ። ሕጂ ስጋዕ ሃይ ትብሉኒ ብፕራይቨት ከምታ ትፈልጥዋ ናተይ ሙዚቃ ምሽ ናይ ባዕላ ረዓዶም ሓሳድ ወዲ ሓሳድ ኣነ ኣይገብርን እየ። ናተይ ራይ ናተይ ባዕለይ ደረፍኳ። ኣበይ ምሕስውና እዚኦም? ሕስውና ባዕላ ረዓዶም። በዓል ዘርኢ ተስፋ ሕስውና እዚኣ ኣይናትካን እያ ብሉ እምበር ኣነ ናተይ እየ። ኣንታካ ያለዎ ግዜ ዝባያይ ዓመታት ማሕሰብያ ተጊሑ ዝዓይ ኣብ ከምዚ እዋን ሕጂ ተዘይረቦኒ ናይ ሓጎስ መንፈሰይ መዋግእወኒ ኣቤት ሕጂ ኮይኑ ባትራእየኒ። ኣዋርሕ ሓቲሙ ድማ ሓድሽ ዓመት። እንክትርስእ ደበኽያ ዝበለት። ኣሰይ ንበል ኣሰይ ንሕበር ንዘምላ። ፍቅሪ ንስኒትን ምኳይና ደበና። ኣሰይ ንበል ኣሰይ ንተሓጎስ ሎሚ ንሕሸና መዳይ። ኣሰይ ንበል ኣሰይ ንተሓጎስ ሎሚ ንሕሸና መዳይ። ህፃናት ዓበይቲ ንሰምና ንሕና መናእስ። ኣሰይ፣ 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 ኣሰይ። ዘመን ኣሕሲስ ሽሻይ፣ ዓመት ሰላም ረኽቦ፣ መንፈስ መደር ግላይ፣ ፍቅር ዘይጸልእ። ሰይ። ሕራይ ኣዚና ነመስግነካ። ዓሙና ኢለኩም ኣለኹ። ኮድ እዩ። መን እዩ ዓሙና? ዋላ ኣነ ክኸውን ይኽእል እየ። ግን ቀኒልና ሄኖክ በሉ። ኣነ እንዲ ዘስማዓኩም ዘለኹ። ሓሳዳት ኢለኩም ኣለኹ ንሎም መዓልቲ። ሕራይ። Thank you. ኦኬ። ሕራይ። ዘርኢት እውን ደርፊ ኢኻ ሰዲድካ። ሃይ እንተዘይልኩምኒ ነዛ ናይ ዘርኢት እውን ናይ ወዲ እምባ ከጋብዘኩም እየ ማለት እዩ። ሃይ ግን ክትብሉኒ ይጽበየኩም ብትሕትና። ተዘይልኩም ከዓ ብኣ ንራኸብ። ፍኖተ ህይወት ናይ እስራኤል እዮም እዚኦም። ፍኖተ ሰማዕታት፣ ሶሪ። ሓንቲ ሰንደቕ ብዜግነት ክደን ብስሞም ክንሕንግድ ሓደ እንተወሓደ። ታንኪ ኤልሳ። ከምዚ ናይ ኤልሳ እቲ ኮሜንት ጸሓፎ፣ ሰይቲ ኤልሳ ወልደኣብ። ከምኡ ኣብ ናትካ ዘሎ ርእሲ ኣውፂኻ ኣብ ማስ ሜድያ ኣቐምጥ። ሳንዱቕ እዩ ንዘለኣለማዊ። ኣታ ገለ ትስደዱ፣ ኣብ ላይፍ እየ ዘለኹ ሕጂ። ገለ ትስደዱ። ዶሽካ ትእሰር ኢኻ። ኣመላልኡ ጽቡቕ የለን ወዲ እምባ፣ እንተኾነ ካልእ ቀይረልኩም እየ ኣነ። ብዙሕ ገርማዕማዕ ይብል ኣሎ። ሕራይ፣ ሃይ ስጋዕ ትብሉኒ? In 15 Metern links abbiegen. Route wird neu berechnet. ኣርዓዶም፣ ኣውርድ ሕቖ ኢኻ፣ እታ ጥልዕ ኢኻ ትብል። ኣሃ። ሰይ። ሰይ፣ ሰይ። ኣዝብሎ እታ ወዲ። ካብ ኣቦኹም ደኣ ባዕለይ። እቶም ሕጂ ትኣትዉ ዘለኹም ብምልእኹም ሰላም፣ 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 ሰላም ብምልእኹም። ሕራይ፣ እዚኣ ናይ መወዳእታ፣ ድሕሪኡ ሃይ ተዘይልኩምኒ፣ እንተ ሓሚቐ እንተ ነፊዐ ክትኩስ እየ። ሕራይ መደብና መደብ ደቂ ሓደ ልቢ። መቸም ከምቲ ትፈልጥዎ ንስኹም ቻርጅ ምግባር ተኣወኹም ንማለታይ ቻርጅ ኣለኒ መስርሕ ኣለኒ። መቸም ሓደ ብዘይ ቻርጅ ይኮነልካን ኢሉ ወዲ ሰሊ ሃይ ኢሉኒ ኣሎ። ክድውለሉ እየ እምበር ኣነ ከዓ ቀብጠርጠር የለን። ሪኢኹም በየን ገይረ ቻርጅ ከም ዝገበርኩ ሪኢኹምኒ ዶ? እስኪ በሉ እንታይ ገይረ ቻርጅ ሪኢኹምኒ? ሕራይ እምበኣር ናብታ መደብና ክንኣቱ። ትድውል ዘለኻ ምድዋል ኣይትፍቀድን እያ። ሃይ ጥራይ በል፣ ሃይ በል። መስመር ከይትዓጹ ሃይ ጥራሕ ኢኻ ትብል። ኦኬ፣ ኦኬ። ወዲ ሰሌ፣ ወዲ ሰሌ፣ ወዲ ኣቶ ሰሎሙን፣ ወዲ ኣቶ ሰሎሞን፣ ሰላም፣ ከመይ ኣምሲኻ? መርሓባ ሄኖካ። ሻሎም፣ ሻሎም። ቀጽል ኣጆኻ። ኣለ ሳላ መደብና ደቂ ሓደ ልቢ ኩሉ ፈሊጥና ኢና። ቀጽል። ሻሎም፣ ሻሎም ክብለካ ከለኹስ ሻሎም ከምቲ ትፈልጦ ምሽ ኣነ ንስኻን ተምሃርና እያ። ሕራይ ቀጽል ወሰሌ። ኣርእስትና ትከታተል ኣለኻ ዲኻ? እወ፣ ሕጂ ኣጋጣሚ ደንጒና ኩዕሶ ኣምሲና ኣጋጣሚ ኣንታ ዘይትገድፈኒ እንዶ ናይ ኩዕሶ ግደፍ፣ እዚ ምስ ቆርበት ኣምሲኻ ጥራይ ሕጂ ናይ ርእስና ተዛረብ። እታ ኣርእስቲ ኣንቢበያ ጸኒሐ። መሰረታዊ ዕላማና ሃገራውነት ሓድነትና። መሰረታዊ ዕላማና እዚ መደብና ኩሉ ሻዕ ኣብቲ ናተይ ፕሮፋይል ኣብቲ ታሕቲ ኣለኩም። እዚ ናትና መደብና መደብ ደቂ ሓደ ልቢ መሰረታዊ ዕላማታት ኣለዎ። እቲ ዕላማታት ከዓ ሃገራዊ ንቕሓትን ሃገራዊ ውዳቤታትን ምሕያል እዩ። እዚ ካብ ኮነ ንሕና ኸ ብግብሪ ብግቡእ ተረዲእናስ ንጓዓዝ ኣለና ዶ? እወ፣ ኣነ ሕጂ ብናተይ ክትንትኖ ከለኹ ኣብ ጽቡቕ ኩነታት ከም ዘሎ፣ ብጽቡቕ ኩነታት ተረዲና ንጓዓዝ ከም ዘለና ደቂ ሓደ ልቢ፣ ክልተ ሃይማኖት ሓደ ልቢ ኮይና ነቲ ዝተፈላለየ ጥልመትን ክሕደትን ኣብ ልዕሊ ሃገርና ዝወፀ እዞም ኣብ ስደት ንርከብ ብዝተፈላለዩ ገጻት ፌስቡክ ብመሰንጀራት ገርና ነቲ ኣሎ ዝበሃል ውዲታት ናይ ጸለምቲ ወይ ከዓ ናይ ከሓድቲ ዘራይ ኣብ ዘይብልና እዋን ዝተዓወትናሉ ደቂ ሓደ ልቢ 100 ካብ 100 ዘይኮነሲ ዋላ እውን ቢልዮናት እንተልካዮ እውን ብዘይምግናን ኣብ ጽቡቕ ኩነታት ከም ዘለና ደቂ ሓደ ልቢ ክልተ ሃይማኖት ሓደ ኣካል፣ እቲ ሓደ ኣካል ከብለና ዝኸኣል ወይ ከዓ ሓደ ልቢ ከብለና ዝኸኣለ ብስነ ሓሳባት ፍርያት ናትና ኣተሓሳስባና ዕላማና መትከልና ኣብ ሓደ ስለ ዝኾነ እሱ ከዓ ደቂ ሓደ ልቢ ኣብቲ ዓወት ኣብፂሕና ዘሎ። ከምዚ ናትና ኣብ ኤርትራ ኣሎ ክብል ኣይክእልን። ናይ ኤርትራውያን ዝና፣ ናይ ኤርትራውያን ሓድነት፣ ናይ ኤርትራውያን ብልጽግና፣ ናይ ኤርትራውያን ወርቂ ዓንዲ ሓቂ ኮይኑ ንዓለም የበጭብጭ ስለ ዘሎ ደቂ ሓደ ልቢ ብኣካል ዘይፋለጡ ብመንፈስ ብስነ ሓሳብ ተራዳዶም ንዓለም ውዲታት እውን ፈጥፈጥ ዘበሉ እዮም። ስለዚ ኣነ ብናተይ ርእይቶ ከምኡ ይመስል። ካልኦት ሰባት እንተልዮም እውን ክንመሃር ንጽበ። ኦኬ፣ ኣዝየ የመስግነካ ብጻይ ወዲ ሰሌ ስለቲ ድሃብካኒ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብሪ ንብጻሕካ ወዲ ሰሌ፣ የቐንየለይ። Thank you ሄኖክ። You welcome። ሕራይ እንተለኹም ካልእ ሃይ ክብል እየ፣ ክትህልዉ ከዓ ተስፋ ገብር። ኦኬ፣ ተስፋ ኣለም፣ ተስፋ ኣለም ገብሪ ህይወት። ተስፋ ኣለም ገብሪ ህይወት ቢዚ ኣለኻ። ኦኬ፣ ካልእ ከለኹም ዶ እንተኢልኩም የለኹምን። ስለዚ የለኹም። ሕጂ ሓንትን ናይ መወዳእታን ደርፊ ክጋብዘኩም፣ ድሕሪኡ ኣብ ናተይ መግለፂ ክኣቱ እየ። ምክንያቱ እቲ ግዜ እውን ኦረዲ 1 ሰዓት 10 ጎደል ንጓዓዝ ስለ ዘለና። እንተለኹም ግን ሓያል ተመክሮ ዘለኩም፣ እንተዘይኮነ ግን ሕጂ ኣነ ከዓ ሕጂ ከጋብዘኩም እየ ደርፊ። ደጋብዙና ሰባት ኣለዉ፣ ኣስማት ኣይነግርን እየ፣ ግን ኣነ ዓሻ ድየ ባዕለይ እየ ደጋብዘኩም ናተይ ኢለ መታን። ሕራይ መጀመርያ ኣዝየ የመስግነኩም። እዚ ኩሉ ዋላ ደርፍታት ከም ትሰዱለይ ዘለኹም እውን የመስግነኩም። ንዓይ ከዓ ተመስግኑኒ። ኣበይ እሞ ምምስጋን ትፈልጥዋ ኣብዚ ዘለኹም? በዓል ተስፋ ኣለም ዕብዮ፣ በዓል ፅገወይኒ፣ በዓል ደሊና፣ በዓል ኣስመሮም ምምስጋን ኣይትፈልጡን ኢኹም። የቐንየልና ሄኖክ የለን። ግን ደሓን ዝኾነ መቸም ገለ ምበልኩ ነይር ግን ኣየድልየንን እዩ ደሓን። ሕራይ እምበኣር፣ መደብና መደብ ደቂ ሓደ ልቢ፣ እዚ ኣርእስትና ካብቲ ዕላማታትና እዩ ዝወፅእ። ኣርእስትና እንታይ እዩ ሎማዓንቲ? መሰረታዊ ዕላማና እንታይ እዩ? እዚ መደብና ክኽፈት ከሎ ላይፍ ክንከፍት ከለና እንታይ እዩ መሰረታዊ ዕላማና? እንታይ ስለ ዝደለና ኢና? ስም ስለ ዝደለና ዲና? ዝና ስለ ዝደለና ዲና? ጅግንነት ክንበሃል ስለ ንደሊ ዲና? ወይ ከዓ ካልእ ቢዝነስ ክንጥቀመሉ ዲና? መሰረታዊ ዕላማና እዚ መደብና መደብ ደቂ ሓደ ልቢ እንታይ እዩ? ከምዚ ክንብሎ ዝፀናሕና ሃገራዊ ንቕሓትን ሃገራዊ ሓድነትን ምድልዳል ወይ ዕጥቀታትካ ገጥ ምባል እንድሕር ኮይኑ፣ እቲ መሰረቱ እሱ ይመስለኒ። እንተዘይከውን ነይሩ ስጋዕ ብሓንሳእ ኣይምፀናሕና። ሕጂ ኣብዚ ንቕሓት ክንብል፣ ሃገራዊ ንቕሓት ክንብል ከለና ብቐንዱ እንታይ እዩ ንቕሓት ዝበሃል? ብኣጋ ፀላኢኻ ክመፅእ ከሎ ምክልኻል፣ ነቂሕኻ ምፅናሕ ማለት እዩ። ካብ ፀላኢ ዝርከብ እንታይ እዩ? ቅትለት። ካብ ፀላኢ ዝርከብ እንታይ እዩ? ሓሶት። ካብ ፀላኢ እንታይ ዝርከብ? ኣብ ነንሕድሕድካ ምቅታል። ኣብ ሃይማኖትን ዓሌትን እትዮም ኣብ ነንሕድሕድካ እዮም ፀላእትኻ። ሕጂ እንድሕር ነቂሕኻ ግን እንታይ ትገብር? ፀላኢኻ ብኣጋ ተለሊ። ስለዚ እዚ ሚድያ ባዕላቶም ካብ ፈጠርዎ ብሚድያ እውን ቃልሲ ከም ዘሎ ስለ ንኣምን፣ ብሚድያ እውን ኣጥቅዑና ስለ ዘለዉ እንታይ ክንገብር ኣለና? ነዚ ኩሉ ዝነበረ ሚድያታት ናይ ማሕበር ለማኖ ትግራይ ብናይ ደገ ዶላራት ዝምወልን ባዕላቶም ዝምወልን እንታይ ክንገብር ኣለና? ነቂሕና ሓድነትና ክነትርር፣ ዕጥቅታትና መመሊስና ክንድልብ። ናቱ ንቕሓት እንተዘየለ ኩሉ ግዜ ከምቲ ጭርሖ ህዝባዊ ግንባር ሓፋሽ ይንቃሕ ይወደብ፣ ይዕጠቕ እዩ ድብል። ዳሕራይ ክነቃሕ ኣለዎ፣ ድሕሪኡ ከዓ ክውደብ፣ ድሕሪኡ ምስ ተወደበ ከዓ ኣብቲ ዕጥቅታት ናቱ ማለት እዩ። ስለዚ ከይነቃሕኻ ዝግበር ነገር ነቂሕና ኣሎ ዶ? ወ ብኸመይ ደኣ ነቂሕና ኣሎ እዩ ዝበሃል ሕጂ? ምክንያቱ ናትናን ዘይናትናን ፈሊጥና፣ ነቶም ናትና እንታይ ከም ንገብር ከዓ ተማኺርና ኣሎ፣ ክንገብር ከም ንኽእል ከዓ ንዓለም ከዓ ኣፍሊጥናያ። በየን? በዚ ንቕሓት ማለት እዩ። ኣየናይ እዚ ሜድያ? ሜድያ እንታይ እዩ ዘሎ ሎሚ? ቀንዲ ሓያል ኒኩለር ኣፅዋር እዩ ሜድያ ኮይኑ ዘሎ። ሜድያ ምናልባት ከም ቀሊል ንወስዶ ንኸውን፣ ክንጅምር ከለና ብቕልል ዝበለ ነይሩ ኸውን፣ ግን ድሓር እናተረዳእኻዮ፣ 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 እናዓበየ፣ እናዓበየ ምስ ከድካ ግን እንታይ እዩ? ማዕረ ሓያል ኣዕናዊ፣ ማዕረ ሓያል ጠቓሚ ምዃኑ ከዓ ብመንፅር ከዓ ተረዲእና ማለት እዩ። እዞም ኩሎም ኣብዚ ዘለና ሓንቲ ዓይነት ስድራ ኢና፣ ሓንቲ ፋሚሊ ኢና። ኩላህና ንቓሕ ኢና ዲና? እወ ክንብል ይሓይሽ። ምክንያቱ እንታይ እዩ? ዋላ ኣብዚ መፂኻ ኮፍ ኢልካ ምንጋር እንታይ እዩ? ሓደ ንገዛእ ርእሱ ንቕሓት እዩ። ብግቡእ ኣብ ተግባር ኣተግቢርናዮ ዶ ንዝብል ናብኡ ክምለሰኩም እየ። ቅድሚኡ ግን እዚ ንገዛእ ርእሱ እንታይ እዩ? ንቕሓት እዩ። ንቕሓት ተዘይህሉ ገለ እንዳ ዲስኮ ምሃለወት፣ ገለ ከዓ እንዳ ናይ ረቡዕ ናይ ሓሙስ ከዓ ገለ መለ እንዳ ትኪ ምሃለወት ማለት እዩ። ኣሎ እዚ ፊፍ ድብልዎ ገለ ኣይትፈልጥዎን ኢኹም ንስኹም፣ በዓል ተስፋ ኣለም ገለ መለ ኣይፈልጥዎን እዮም። ኣታ በዓል ንሕና ኢና ንፈልጦ፣ ኣብዚ ታሕቲ ስለ ዝዓበና ዝበሃል ኣሎ እንዳ ሺሻ እንዳ ገለን ማለት እዩ። ሕራይ እዚ ኣብኡ ከዓ እቲ ሰብ ተዋፊራ ምሃለዎ። ስለዚ ነቕሐት ግን እንታይ ንገብር? እዚ ገዛ ገዛና እዩ። ምናልባት ገለ ገለ ሰባት እዚ ገዛ ናይ ሄኖክ ከይመስለኩም ብጌጋ ከይትርድኡ። ንቕሓት ዘይብሉ ሰብ እዚ ገዛ ናይ ሄኖክ መስሎ ኸውን፣ እዚ ሜድያ ናይ ሄኖክ መስሎ ኸውን። ክንዲዚኣ ፅፍሪ የብለይን ኣነ ኣብዚ ካባኹም ንላዕሊ ማለት እዩ። ማዕረ ኢና። ኣነ ኣዳላዊ መደብ እንድሕር ኮይነ እቲ መደብ ግን መን እዩ ናበየ ደዳልዎ ዘለኹ? ናብቶም ሰሪሖም ከድምዑ ዝኽእሉ፣ ተዛሪቦም ከስምዑ ዝኽእሉ። ናብ መን ኢኻ? ናብዚ ሓያል ህዝቢ ዘስግድ እምበር ዘይሰግድ የቕርብ ማለት እዩ። ኣቕራቢ ማለት እዩ። ሓንቲ ንእሽተይ ሕቶ ዝኸበደትንስ ንዓኹም ኣቕርበልኩም። እታ ሕቶ ብመን ትምለሰለይ? በዚ ሓያል ዘይፀዓት ህዝቢ። እዚ ህዝቢ ናይ መን ህዝቢ እዩ? እንኮ ኣብ ዓለም መወዳድርቲ ዘይብሉ ኣብ ቀርኒ ኣፍሪቃ ዝርከብ ኤርትራዊ ድብል ህዝቢ ማለት እዩ። እዚ ህዝቢ እዚ እንታይ ዓይነት ህዝቢ እዩ? ንቑሕ፣ ካብ ኩሉ ዝነቕሐ። ብምንታይ እዩ ነቒሑ? ብጅግንነት ጥራሕ ድዩ ነቒሑ? ሓያል ስነ ኣእምራዊ ኣቋውማ ኣብ ርእሱ ደንበረ እዩ እዚ ህዝቢ እዚ። እዚ ህዝቢ እዚ ክንብል ከለና ዓለም ሸበድበድ ኣትይዋ ኣሎ ሕጂ። ዓለም ኩሉ ቀጠልያ በስቢሱ ኣሎ ርእሳ። ብዛዕባ መን? ብዛዕባ እዛ ንእሽተይ ሃገር፣ ብሓያል ሃገራዊ ንቕሓት ዝተወደበት ሃገር። እቶም እንኮ ህዝባ ናታ ዋሕስን ህይወትን ምዃኖም ዝኣምኑ። ዓለም እንታይ ክትገብር ኣለዋ? ነዚ ሓያል እዚ ብማስ ሜድያ ከም ዝረኣኹሞ፣ ናይ ኣልጀዚራ ሪኢኹሞ ዶ? ናይ ቢቢሲ ሰሚዕኹሞ ዶ? ማስ ሜድያ ማዕረ ክንደይ ሳዕቤን ከም ዘለዎ፣ ማዕረ ክንደይ ከዓ ጥቕሚ ከም ዘለዎ ማለት እዩ። ነቶም ዝሕስዉ ማስ ሜድያ ሕጂ እንተዘይብልና ነይሩ፣ ሕጂ ኣይምፈለጥናዮም፣ እንተዘይህሉ ዘይነብር ኣዕናዊ ምኾነ። ሕጂ ሓቂ መስሎ ነቲ ሰብ። ግን ገዛእ ርእሱ ማስ ሜድያ ክፍጠር ከሎ ሓደ ሓያል ኣበርክቶ ከም ዘለዎ ከዓ ካብ ቀደም ተማሂርናሉ ኢና። ዋላ እዛ ናትና 79 ኣብ ፋሕ ክትከል ከላ እዛ ሬድዮ ድምፂ ሓፋሽ ብኣኣይ ህዝብና ዝድረር ነይሩ፣ ብኣኣይ ድምሳሕ ነይሩ። ኣብ ደጀን ቦታ ዝነበረ እምበር ኣብ ውሽጢ ፀላእ እኳ ሓቢኡን ሓንሳብ ኣብ ጉብጥሽ ኣቲኻ ሓንሳብ ኣብ ማዕፆ ተዓፂኻ ራእዩለይ ዋርድያ ኢልካ እዩ ዝስማዕ ነይሩ ኣብ ውሽጢ ፀላእ ዝነበረ ሕብረተሰብ ናትና ማለት እዩ። እዚ ሜድያ እዩ ንገዛ ርእሱ እቲ ናይ ሬድዮ ማለት እዩ። ሕጂ ግን እንታይ ኮይኑ ገፅ ብገፅ ንረኣይ ኣለኻ፣ ባዕላቶም ሂዞሞ እቶም ሓያላት ኢና ድብሉ ማለት እዩ። ፅቡቕ ንዓና ንዕኦም ክጥቀምሉ ወይ ንሕና ዋይ ደይ ንጥቀመሉ? ስለምንታይ ደይ ንጥቀመሉ? ንሕና ክንጥቀመሉ ኣለና ኢልና ኸ ኣብ ጠቕሚ ንክነውዕሎ እዚ መደብና መደብ ደቂ ሓደ ልቢ ዝብል ሃገራዊ ንቕሓትን ውዳቤታትን ወይ ከዓ ሓድነትና ንምድልዳል ኢልና ኸ መሰረታዊ ናትና ዕላማታት እዚ። ሕጂ ንቕሓት እንተዘይህሉ እዚ ኣይምስተራኸብና። ንቕሓት ክህልወና ግን ኩሉ ግዜ ንቑሕ ክትከውን ኣለካ። ሓንቲ ግዜ ንኣብነት ናይ ማሕበር ለማኖ ትግራይ ንበሎ። ናይ ማሕበር ለማኖ game is over፣ ተወዲኡ። ናይ ማሕበር ለማኖ 2 ዓመት ገይሩ እዩ ካብ ዝውዳእ። ማሕበር ለማኖ ትግራይ ማለት 2 ዓመት ገይሩ እዩ እሱ ደግፈኒ፣ ደግፈኒ፣ ደግፈኒ እንዳበለ ስጋዕ ሕጂ ብናይ ደገ ተመሪሑ ዝኸይድ ዘሎ እምበር ወያናይ ዝበሃል የለን ኣብቲ ኢትዮጵያ። እቲ መሪሕነት ዝበሃል ዓሚ እዩ። 2 ዓመት ገይሩ ኣሎ ካብ ዳዓኑ ጥራይ። ሕጂ እዚ እንታይ እዩ? ሓያል መኸተ ከዓ እንታይ ገይሮም ንሳቶም? ሕጂ ክንፈልጦ ዝግባኣና እንታይ እዮም ገይሮም እዞም ፀላእትና ንዓና? ብስምና እንዳጠመቁ ትግራዋይ ንኤውሮጳ ሰዲዶም፣ ብስምና እንዳጠመቁ ንኣሜሪካ ሰዲዶም፣ ብስምና እንዳጠመቁ ንኣውስትራልያ ሰዲዶም። ምላእ ዓለም ትግራዋይ መሊኣ ሕጂ። ብስም መን? ብስም ኤርትራዊ። ብኸመይ ጌርና? ምክንያቱ ንሪኦ ስለ ዘለና። ምስኪን ኤርትራዊ ተባሂለን ከዓ እዘን መሳርሕቲ ናቶም ከዓ እዘን ምዕራባውያን እንታይ ገብራ? ምስኪን ኤርትራዊ፣ ምስኪን ኤርትራዊ። ኣበይ ተወሊድካ? ኣብ ኣዲስ ኣበባ ተወሊደ፣ ኣደይ ትግራዊት እያ፣ ኣቦይካ ኤርትራዊ እንዳልካ ከዓ ዶኩሜንት ትመልእ። ዶኩሜንት መሊእኻ ኤርትራዊ ተባሂልካ ካ ትፅዋዕ ማለት እዩ። ሕጂ እዚ ንዓና ኣዕናዊ ድዩ ክሳራ? ንዓና ኣዕናዊ ኣይኮነን፣ ብናተይ ርእይቶ እዩ፣ ግን ናተይ ኦፒኒየን እዚ ኣዕናዊ ኣይኮነን። ምክንያቱ ኣብ ተግባር ዘለና ኤርትራውያን እሶም ይቀበሉ ኣይቀበሉ፣ ገዛ ይሓዙ ኣይሓዙ፣ ደሞዝ ይወሃቡ ኣይወሃቡ ዘገድሰና ነገር የለን። ግን በቲ መንፅር ነንእሽተይ ነገር ግን ከም ኤርትራውያን ኮይኖም ከዓ ኣብቲ ንኤርትራዊ ንምዕናው ዘይገበርዎ ነገር የለን እዞም ማሕበር ለማኖ ትግራይ። እዚኦም ኩሎም ዕሱባት ንብሎም ዘለና እኮ እንድሕር ካልኩሌት ጌርካ 3% ኣይትረኽበሎም ኢኻ ጥዑያት ኤርትራውያን። ኩሎም ደቂ ማሕበር ለማኖ ትግራይ እዮም። እቶም ዓበይቲ ብፍላይ እየ ድብለኩም። እቶም ገበርትን ሓደግትን ዝበሃሉ እንተሪእኻ ሓደ ሓረስታይ ርባዕ ኮይኑ ዝዓበየ፣ ሓደ ሓንቲ ሸቃሊት ኮይና ዝዓበየት፣ ሓደ ከምዚ ድብለኩም ዘለኹ ምኒዋሎ ኮይኑ ዝዓበየ ወዲ ኣስመራ የብል፣ ኣስመራ ተወሊደ ዓበየ ይብል፣ ኣሃ ተጋዳላይ ነይረ ይብል፣ እቲ ሓደ ከምዚ ነይረ ይብል፣ እቲ ሓደ ከምዚ ነይረ። እዚ እቲ ስትራተጂ ናይ ማሕበር ለማኖ ትግራይ። እቲ ቀንዲ እዚ ኣብ ደገ ዘለዉ እዞም ዓነውቲ ንብሎም ዘለና ሓሶት ሓሶት ዝኸዱ 3% ከዓ እቶም ዓበይቲ ኢና ንብል ዘለና። ሕጂ ኣብቶም ቁልዑ ኣይንኣቱን ኢና። ነቲ መሪሕነት ተቃወምቲ ኢና ኢሎም ከም ተቃወምቲ ክንፍለጥ ንደሊ ኢና ዝብሉ እምበር እኮ ተቃዋሚ የብልናን፣ ግን ከም ብሂል ከምኡ ንጥቀም ኢና። ሕጂ እዚኦም እቶም 3% ከ ክንደይ እዮም? እንታይ ይስርሖም ድሒልና ኣብታ ሃገር ኤርትራ ብዝገበርዎ ገበን ክኣትዉ ዘይክእሉ ካ እዚኦም ዋጉ እምበር ታሪኹ እናተፀርፈ ኣብ ኣዲስ ኣበባ እወ እብሉ። ከምዚ ቀደም እቲ ኢትዮጵያ ትቅደም ኤርትራ ትጉደም ዝብል ጭርሖ ነይሩ ብኣምሓራ። ኣምሓርኛ ዘይትፈልጡ ኮንኩም በዓል ንሕና ኢና ንበልዖ ነዚ ኣምሓርኛ መቸም። ሕጂ ኢትዮጵያ ትቅደም ኤርትራ ትጉደም ዝበሃል ኣብ ኣዲስ ኣበባ ኮይኖም እንታይ ይብሉ መስለኩም እቶም እዞም ኤርትራ? ኢትዮጵያ ትቅደም ኤርትራ ትጉደም። ስቲል ስጋዕ ሕጂ ስርሒት ሻድሻይ ወራር፣ ስርሒት ሳልሳይ ወራር፣ ስርሒት ሓምሻይ ወራር፣ እዚ ብምሉእ ወያነ ኢና ሰሪሕና እንዳበሉ እወ እብሉ። እንታይ እዮም እዚኦም ሕጂ ኤርትራውያን? ታሪኽና ታሪኽ ህዝባዊ ግንባር ወያነስ እትረፍ ዓለም ብምሉእ እቲ ትፈልጦ። ፈትያ ደይኮነት ግን ከይፈተወት እያ ትውሕጦ። ክሳብ ሕጂ እውን መፍትሒ ረኸበትሉ። ዋላ ብፊዚክስ ኣትዮም፣ ዋላ ብኬሚስትሪ ኣትዮም፣ ዋላ ብሳይንስ ባዮሎጂ ኣትዮም ክረኽብሉ ይክእሉን እዮም መፍትሒ። ናትና መፍትሒ እቲ ሓያል ስነ ኣእምሮኣዊ ኣቃውማ ክፈትሕዎ ኣይክእሉን እዮም። ረቂቂ ዝረአ ከ ኣይኮነን። ዋላ ኣብ ኮምፒውተር ኣትዮም ኣይረኽብዎን እዮም ዝናትና ሓይሊ። ምክንያቱ ሓይልና ሓያል ስነ ኣእምሮኣዊ ኣቃውማ ዝተሃንፀ ብሓንጎሉ ሕብረተሰብና። ንሕና እንታይ ኢና? ሓደ ልቢ፣ ትሽዓተ ቅልፅም ንውንን። እዛ ዓለም ስክ ኢላ ከተውሪ ከላ ንሕና ኣብ ወረ የለናን፣ ኣብ ስርሓትን ኣብ ልምዓትን ኣለና፣ ኣብ ሃገር ምክልኻል ከ። እዚ እቲ መሪሕነት ብዓቐንዱ እቲ ህዝቢ ከ ዝመስል እንታይ ስለ ዝኾነ እዩ? ንቑሕ ስለ ዝኾነ እዩ። እዞም ተሰዲድና መፂና ዘለና መቸም ከምዛ ትፈልጥዋ ግፋዕ እንድያ ምፅያትና ንፋስ ሓፍ ኣቢሎም፣ እዚ እቲ ሁማን ትራፊክ እንትበሃል ሓፍ ኣቢልና ኣብዚ ደገ ሰጊርና ዘለና ከ እንታይ ክንገብር ኣለና? ገሌና መስለና፣ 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 ኣብ መጨረሻ ደይመስለና ምዃኑ ምስ ፈለጥና ግን እንታይ ክንገብር ኣለና? ንሕና ኢና ቀዳሞት ከዓ ፀላእቶም። ምኽንያቱ ኣብቲ ውሽጢ ገዛኦም ኣለና፣ ኣብ ድሕሪ ገዝኦም ኣለና። ኣብ ኤርትራ ኮይናስ ሓቂ መስለና ነይሩ ኸውን፣ ኣብ ኣፍሪቃ ከለናስ ሓቂ መስለና ኾን። ኣብ ውሽጢ ገዝኦም ኣቲኻ ከለኻ ግን ንሳቶም ሓንካሳት ምዃኖም ንፈልጥ፣ ሓሰውቲ ምዃኖም ንፈልጥ። ንዓለም ኣብ ዘይተደልየ ናዕቢ እትዮም ንሳቶም ንጉስ ናይ ዓለም ክኾኑ ደልዩ። እዚ ናብ ኣፍሪቃ ሕጂ ኣብነት ኣብ ሳውዝ ኣፍሪቃ ዝካየድ ዘሎ ሓው ንሓው ብክሳድ ከምዚ ኣብ ዓለም ተራእዩ ይፈልጥን እዩ። ክሳድ ሓው ንሓው ቀራረፁ ኣሎ። ካበይ ዝመፀ እዩ እዚ? ብናይ ደገ ዝመፀ እዩ። ንኣብነት ልሒሙ ኣሎ፣ እዚ ናይ ሱዳን ንብሎ ዘለና ንምብራቕ ሱዳን ከዓ ቀሪቡ ኣሎ። እዞም ትሪእዎም ዘለኹም ምብራቕ ሱዳን ከ እንታይ ይገብሩ? ምስ ኤርትራዊ ክበኣሱስ በየናይ ዓንቀፅ ኢልኩም ትሓስቡ? ባዕላቶም ሱዳናውያን ኣይሓስብዎን እዮም። እዚ ንሱዳናውያን ወዋፆም ድዩ ኣየዋፆም ድዩ? ብኸመይ ከዋፆም ሱዳናውያን? ምኽንያቱም ሱዳናውያን 1956 ናፅነቶም ረኺቦም ሃገሮም ከልምዑ ሃገሮም ድሌቶም ክገብሩ መሰል ኣለዎም። ሕጂ ዳግማይ ናብ ኲናት ክኸዱ ምስ ኤርትራ ግን እቲ ዶብ ናትና ወታደር ከማን የብሉን። ሱዳን ኣይትኣቱን እያ ኣብቲ ናትና ቦታ ትፈልጦ እያ። 6 ወርሒ ይኣውጁ፣ 4 ወርሒ ኣውጁ፣ እዚ ማስ ሜድያ ንዓለም፣ ናይ ዓለም ንዓና ንኤርትራውያን ኣይንታይናን እዩ። ምኽንያቱ ድሽበር ህዝቢ የብልናን፣ ድሽበር መንግስቲ ከዓ የብልናን። እዚ ድሽበር መንግስቲ ተዘይብልካ እሳቶም ተም ተሸበሩ እዘን ኩለን ዝረኣኹመን ላንድ ክሮዘር ነዚ ናይ ምዕራብ ብምሉእ ነዚ ዋላኻታት ጥሒረን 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 ብደሮና ዘግ ክብላ እየን። እቲ ደሮና ክዓርፍ እዩ፣ እሳቶም ከዓ እቲ ሓይሎም ተወዲኡ። ኣብታ ዶብ ዘላ ግን ስግር ኣይብልዋን እዮም። እንታይ ከም ትመጾም ስለ ዝፈልጡ። ንሕና ከዓ እታ ከምዛ ናይ እግዚኣብሔር ደይ ናትካ ኣይናትካን እዩ፣ ናትካ ከዓ ንጓና ኣሕሊፍካ ኣይወሃብን ኢኻ። ከምዛ ናይ እግዚኣብሔር ከዓ እቲ ወታደር ናትናን እቲ ህዝቢ ናትናን ከዓ ይኣምን እዩ። ኣብታ ደይ ናቱ ከዓ ኣይከይድን እዩ፣ እሶም ከዓ ኣይመፁናን እዮም። ምናልባት በዚ ታህዲድ ድዕግርግር ዘሎ ናይ ዓለም ገለመለ ድሽበር ኣይሰኣንን ንኸውን፣ የዋህ ግን የለን። ወያነ ብደቡብ ጸጊምዋ ቦታ ስኢናስ ብምዕራብ ክትመጽእ፣ ዋላ እታ ብዕራብ ትመጽእ እውን እታ ኢድ ናይ ህዝባዊ ግንባር ኣላ ከብኡ። እታ ጥይቶም ናብዚ ክትብል ከላ ናብዚ ትብል ደይቲ ንብለሉ ምኽንያት ኣሎ ድዩ? የለን። ኣብ ከምኡ ግን የለን። ውድብ ህዝባዊ ግንባር ንህዝቢ ኤርትራ ኣብ ሓያል ጽምዶ ልምዓት እዩ ዘሎ። ስለዚ ንሕና ከዓ ኣብ ሓያል ጽምዶ ልምዓት ክንህሉ እንድሕር ኮይና እቲ ሃገራዊ ንቕሓት ኣሎ ቦትኡ፣ እቲ ሓድነት ዝበሃል ከዓ ቦትኡ ኣሎ። እቲ ምሕያል ዝበሃል ኣብ ቦትኡ ኣሎ እንድሕር ኮይና፣ ሓያላት እንድሕር ኮይና ብግብሪ ኸ ንገብሮ ኣለና። ሕጂ ኩሉ ግዜ ኣብቲ ብህሎን ውዕሎን ኢና ንዛረብ። ሕጂ ብህሎን ውዕሎን ሕራይ ብሓያል ስነ ሓሳብ ኣቃውማ ንሕና ዝወዳደር የብልናን፣ ግን ኣብቲ ውዕሎ ኸ እንታይ ንገብር ኣለና? ሕጂ ኩሉ ግዜ ሰብ ንሰብ ከምዚ ሓርበኛ ውጩ ዝበሎ ሰብ ንሰብ ይመናጨት እዩ። ኣብዚ ሜድያ ከመን ምምንጫት ኣሎ፣ ኣብዚ ኮሜንት ምምንጫት ኣሎ። ባህሪ እዩ። ወላ ብቴሌፎን ምምንጫት ኣሎ። እዚ ባህሪ እዩ። ግን ነዚ ባህርያታት ሕጂ ብፍላይ ብሜድያ ሲ ኣድላይነት ኣይነበሮን ድብል ኣነ ናተይ ስነ ሓሳብ ኣለኒ። ኣብ ሜድያ ኣይትፈልጦ ኣይትፈልጣ፣ እንታይ ኣለካ ምስኣ ደባስ፣ እንታይ ኣለካ ምስኡ ደባስ፣ ዘራኽብ የለን። ንሕና ሃገራዊ ንቕሓት ኢልና ሃገራዊ ሓድነት ኢልና ኣብ ሜድያ እንድሕር መፂና ኣነ ምስ ሰብ ክበኣስ ኣይደልን እየ፣ ምስ ሰብ ቀያም ኣይደልን እየ። ምኽንያቱ እቲ ዕላማታት ናትና ኣለና። ነቲ ዕላማ ሒዘ እየ መፅየ እምበር ዕላማይ ምፅላእን ምፅራፍን ኣይኮነን። እዚ ዕላማ እዩ እንድሕር ዘይኮነ ኮይኑ ዕላማ ናይ መደብ ደቂ ሓደ ልቢ ማለት እዩ። ካብዚ ዕላማታት እዚ ግን ተግባራውያን ዲናስ ዋላ ኣለና? እስኪ ኣብዚ ሓድሽ ዓመት ኢና ንዛረበሉ። ኣለና ድዩ? ተለና ስለምንታይ? ተዘይብልና ኸ ፅቡቕ። መደብና ብዙሕ ፕሮግራም ኣለዎ። እዚ ንብሎ ዘለና ንገዛእ ርእሱ ሃገራዊ ንቕሓት ንብል ዘለና ወይ ሃገራዊ ሓድነት ንብል ዘለና እዚ ሰሪሕናሉ ንሰርሓሉ ኣለና። ብድሕሪኡ ከማን ኣሎ። ኣብነት መደብ ምዝንጋዕ መርዓ ዝበሃል ኣሎ። መደብ ምዝንጋዕ መርዓ ዝበሃል ኣለና። እዚ እንታይ እዩ? ሓደ ፕሮግራም እዩ። እዚ ኸ እዚ መደብ ዘተኣታተነ ንምንታይ ኢና ተኣታቲናዮ? ኩሉ ግዜ እቲ ዋላ ፖለቲካ እናመሃርካ ከለኻ መዘናግዒ ክህሉ ኣለዎ ኣብ መንጎ ኣብ መንጎ። ንምንታይ? ነቲ ሓንጎል ምሕፃብ ማለት እዩ። ሓንጎል ክንስሕቕ ኣለና፣ ክንፃወት ኣለና። ብኡ መገዲ ኸ ንንእሽተይ ከዓ ንፈልጥ ኢና። መርዓን ከመይ ጌርካ ከም ዝግበር፣ ፍትሕ ከመይ ጌርካ ከም ዝግበር ክንፈልጥ ኣለና። ምስኡ ከዓ መልእኽቲ ኣለዎ። በቲ ሓደ ሸነኽ ከዓ ናይ መስሓቅ ከዓ ንጥቀመሉ ኢና። ነዚ ሕጂ ገለ ሓቂ መሲሉ ዝረኣይ ኣላ። ሕጂ እንታይ እቲ ንቕሓት ኣሎ ዶ? የለን። እቶም ከምኡ መሲሉ ዝረኣየኩም ወይ ዝረኣየክን እዚ ንቕሓት ዘይምህላው እዩ። ኣብ ማርስ ዘላ ሰበይትን ኣብ ምድሪ ዘሎ ሰብኣይን ኣብዚ ብኢንተርነት ተመሪዖምስ በየን እዮም ክራኸቡ? የለን። እዚ እንታይ እዩ? ጆክ እዩ። ኣነ ኣብ መደብ ስለ ዘለኹ ብዙሕ ይከታተል ኸውን። ምናልባት ገለ ቴሌፎን ደዊልኩም ድቃስ ትኸልእወን ወይ ድቃስ ዝኸልኣኹም ህልዋ ኾና። ምሻሎ ግን ከምኡ ክግብኦ ድዩ? ከመይ ዶ ጽቡቕ ናይ ብሓቂ እንድሕር ኮይኑ ግን ገለ ገለ ኸዓ ወሲዳትለይ ወሲድለይ ከዓ ኣሎ። ኣብ ከምዚታት ሕጂ እቲ ንቕሓት ደይምህላው እንተዘይኮይኑ፣ እዚ መርዓ ንሕና ንገብሮ ንምዝንጋዕን ሓንጎል ንምሕፃብ እንተዘይኮይኑ፣ ኣብ ሓቅነት ዝተመርኮሰ ኣይኮነን። ንኣብነት ማማ ማመት ኣላ ኣብዚ ሕጂ። ማመት ብኣምሄ መሪዐ እያ፣ ፈሊጤ በዓልቲ ሓዳር ኣደያ ንዓይ። ከመርዕዋ ከለኹ ንምንታይ እያ? ሚርየም ከምኡ። ብዙሓት ኣለኹም ኣብዚ። ንምንታይ እየ ንኸምኡ ንገብር ግን? ንኽንስሕቕ ደሊና እንተዘይኮይና፣ ነዚ ናይ ብሓቂ ድመስሎ ሰብ ተሎ ሕጂ ኣብቲ ንቕሓት የለን፣ የለኻን፣ የለኽን። የለኻን፣ የለኽን። ንምንታይ? እንታይ ደኣ እሞ ዓንገረር ንብል ኣለና? ምንቃሕ ጥራሕ ዳ ጥይት ምትኳስ ድዩ? ምንቃሕ ማለት ደኣ እሞ ስቕ ኢልካ ድዩ? ወይ ሓድነት ማለት ደኣ ስቕ ኢልካ ብኣፍ ድዩ? ኣብ ተግባር ይጎድል ኣሎ። ኣብ ተግባር እንታይ ክኸውን ኣሎ? ይጎድል ኣሎ። ስለምንታይ ይጎድል? ደይነቃሕና ኮይና። ሓድነትና እውን ሓደ ኣካል ኣይኮነን። ሕጂ እቲ ዕላማታት ኩሉ ግዜ ክንፈልጦ ኣለና። እዚ መደብ ናትና፣ መደብ ናትና ናይ ቢዝነስ መደብ ኣይኮነን። መደብ ናትና ሓያል ሃገራዊ ንቕሓትን ውዳቤታትን ምትራርን ምሕያልን እንተዘይኮይኑ ካልእ መደብ ፕሮግራም የብልናን። እዚ ንቕሓት ክህልወና እንተኮይኑ ግን ንኩሉ ማሕበራዊ ህይወት እውን ክንፈልጦ ግባኣና። ኣየናይ ጌጋ፣ ኣየናይ ፖዚቲቭ፣ ኣየናይ ኔጌቲቭ። ጭርቃን ሓደ ርብዒ ዕድመ ናይ ወዲ ሰብ እዩ። ሰሓቕ ማለት እዩ። ሓደ ርብዒ ዕድመ ናይ ወዲ ሰብ እዩ። ሓደ ርብዒ ዕድመ ናይ ወዲ ሰብ እንድሕር ኮይኑ ክንጥቀመሉ ኣለና ስለ ዝብል ብሓሳብ ዝመፀ ኸ ኢና ኣብዚ መደብ እቲናዮ። ዋላ ንሕና እውን ህዝባዊ ግንባር ክንምሃር ከለና ድሕሪ ፖለቲካ ኩሉ ሻዕ መን ኣሎ ደስሕቐና ኢልካ ኢኻ ተውፅእ። ናይ ሰሓቕ ሰባት ኣለዉ። ወላ እቶም ሓለፍትኻ የስሕቑኻ፣ ትምህር ምስ ጸናሕኻ ተስሕቕ እሞ መሊስካ ኸኣ ናብኡ ትምለስ ማለት እዩ። ሕጂ እቲ ሓንጎልሲ ምሕጻብ ስለ ዘድልዮ ኢና ሕጂ ኣብ ሰሙን ሓደ ግዜ ክልተ ግዜ ንጥቀመሉ። እዚ ሕጂ ኩሉ ግዜ ኣብቲ ንቕሓት ዝተመርኮሰ እዩ። ግን እንድሕር ከምዚ ኮይኑ እዚ ዕላማታትና ነተግብሮ ኣለና ዶ? ኣብ ተግባር ኣብ ገለገለ ተሰሚዕኻ ኣብ ገለገለ ሃጓፋት ኣሎ። እዚ ግን ክኸውን ዘይብሉ እዩ ብመሰረቱ። ብመሰረቱ ንቑሕ እንድሕር ኮንካ ንቑሕ ኢኻ ብኹሉ። ፖለቲካዊ መዳይ ይኹን ማሕበራዊ ይኹን ንቑሕ ክትከውን እዩ ዘለካ። ንምንታይ ደኣ ከፊትናዮ ኮፍ ኢልና ንሓድር ኣለና? ንምንታይ ደኣ ኮፍ ኢልና ኣብዚ ኣኼባ ንሓድር ኣለና? ኣነ ክደክም ከለኹ ንስኹም ከም ትደኽሙ ኣነ ኣይጠፍኣንን ይፈልጥ እየ። ክሳብ ኣነ ድዓጹ ኣይትድቅሱን ኢኹም። በርከ ሃገራዊ ንቕሓትን ሃገራዊ ውዳበን ምሕያል ስለ ዝኾነ እዚ እውን ሓደ መበገሲ ናትና፣ እዚ መደብና መደብ ደቂ ሓደ ልቢ መህብተሚ እዩ። ኣብ ኩሉ እቲ ጭርቃን ከማን ከምኡ ክኸውን ኣሎ። እዚ መርዓ ክንብል ከለና ሓያል መስሓቕ ነይሩ ኣብ ዝሓለፈ እንድሕር ሪኢኹሞ ኣብ ገለ ምስሕሓባት ተገይሩ ኣብ ገለ ገለ ሕጂ ኩሉ ትሪኦ ኢኻ። ዋላ ኣብ ፍትሕ እውን ተሪኢኻ እቲ ሓደ ክተርር እቲ ሓደ ዋላ ክተፋትሕ ኢልካ ርእስቲ እንድሕር ኣምፂኻ ሕጂ ፈጠራ እዩ ዝበሃል። እዚ መርዓ ፈጠራ እዩ፣ እዚ ፍትሕ ፈጠራ እዩ። ግን ከመይ ጌርካ ትወፆ? ኣነ ብኣካቶ ኢሉ ክኣቱ ክእል እዩ፣ ክትኣቱ ትኽእል እዩ ሓንቲ። ንቕሓት ግን ክህሉ ኣለዎ። እዚ ነንስቕ ኢልካ ጠረው ዝበለ ዘይኮነ ንቕሓት ተልዩ ንኩሉ ክትምልሶ። ኣነ ብኣካቶ እየ ብክንዲ ዝሽሕ ከፊላትኒ፣ ኣነ ብኣካቶ እየ ንዝን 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 ኣለኒ ኢላ ሓማቆ ትኽእል እዩ ሓደ። ተስዒርና ሕጂ ኣነ ክበኪ ድየ ባዕለየ ደውፅእ ኣለኹ። እንተ ተሳዒረ ተሳዒረ። ኣይሰዓርን እየ ግን ክብል ይኽእል እየ። ምክንያቱ ኣዳላዊ መደብ እየ ኣነ። ኣዳላዊ መደብ ስለ ኣይሰዓርን እየ። ክትስዕሩ እንተኾንኩም ብተግባር ክትስዕሩን ኣለኩም። ብከምዝን ከምዝን ከምዝን ምክንያት ተሳዒርካ ኣለኻ እንድሕር ኢልኩምና ኣነ እቶም ምሳይ ዘለዉ ኮሚቴ ኢድካ ንላዕሊ ማለት እዩ። እግባይ የለን ኣብዚ መደብና። ተተሳዒርካ ተሳዒርካ እያ። ሕጂ ኣብ ከምዚ እቲ ንቕሓት ቁሩብ ዝጎድል ዘሎ ኮይኑ ስለ ዝስምዓኒ እየ። ንምንታይ ኢኹም እንተልኩም ግን እዚ ሚድያ ኩሉ ን6 ሚልዮን ዓይኒ ኣለኒ፣ እዚ እዝኒ ኣለኒ። ኣብ በለካ ልኽዓካ ኣይውዕልን እየ። ዓቕሚ እውን የብለይን። ዓቕሚ በለካ ልኽዓካ እንድሕር ኮይኑ እንታይ ሕጂ ሓደ ዌስት ታይም፣ ግዜኻ ትቐትል ኣለኻ። እዚ ቴሌፎን እዚ ስዲ ትፈልጥዎ ዘለኩም ስዲ እዩ። ስድነቱ እንታይ እንድሕር ኢልካ ኩሉ ግዜኻ በልዓልካ። ክትመሃር ክትግባኣካ ኣይተመሃርካን ኣብ ገዛ ትውዕል። ክተንብብ ዝግባኣካ ኣየንበብካን ኣብ ገዛ ትውዕል ስቕ ኢልካ ነዚ ቴሌፎን። የለን መደብ እንድሕር ዘይገበርካላ ንህይወትካ ኩሉ ሻዕ እዚ ቴሌፎን ስዲ እዩ። ቴሌፎን ትሓድር ትውዕል። ካብ ኩሉ እንታይ ከፊኡ ኣሎ ከዓ? ሕሜታ። በዓል ኣደይ ብጀበና ገለ ይበሃል ነይሩ ቀደም። ሕጂ ኩላና ደቂ ተባዕትዮ ደቂ ኣንስትና ኣብ ሕሜታ ብቴሌፎን ኮይኑ። እንታይ እዩ እዚ ሕጂ? ደይ ንቕሓት እዩ። ስም ሰብ ደልዕል ኣለካ ድዩ? የለን፣ ኣየድልን። እንታይ ኣለና? ነምሳይ የለን፣ የለን። ካብ ሓማይን ሓሳውን እኮ ሰራቒ ድሓይሽ በቲ ዋላ ብኣምላኽ እንተሪኢኹሞ። ሓማይ እንድሕር ትኮን ኮንካ ወይ ትኾነ ትኾንኩ እዚ ኩሉ ግዜ ብላሽ ኢኻ ትኸውን። ሕጂ ንቕሓት እንድሕር ኣሎ ግን ኣብዚ ካብ ንምሃሮ ዋላ እዚ ኮሜንት ጸሓፉ ድብለኩም። ኮሜንቲ ሓደ ኣዝዩ ኣገዳሲ እዩ። ሓደ ሓሳብ እምዛ ዓንተወይ ዝበልኩም ብፀይቲ ኤልሳ ዝገለጸቶ ሰፊሕ እንድሕር ገሊጻቶ ኣነ ኣንብቦ ንስኹም ተንብብዎ። ሃናጺ ድኾነ ኣብዚ ምጽእ ኢልካ ሕጂ መብዛሕትኹም ኣለኹም ኣብ ጭርቃን ዓለም ንኣቱ ማለት እዩ። ጭርቃን መብዛሕትና ኣብ ጭርቃን ንኣቱ። እቲ ርእሲ ካልእ ከሎ ካልእ ካ ጭርቃን ጽቡቕ እዩ፣ ግን ኩሉ ሻዕ ኣብ ጭርቃን ድዩ ኣብ ጭርቃን ጥራሕ ግን ጽቡቕ ኣይኮነን። መጀመርያ ካብቲ ኣርእስቲ ተወኪስና እንድሕር ሃገራዊ ንቕሓትን ውዳቤታትን ክንሕይል ኣቲና ኣብዚ መደብ ክንሕይል ጥራይ ዘለና። ብኣይ ጥራይ ግን ኣይኮነን ዝሕይል፣ ብኣኹም እዩ። ዋላ በቲ ኮሜንት እቶም ዕድል ዘይረኸብኩም እንተዘይኮነ ስቕ ኢልካ እዚ ጭርቃን ዝበዝሐ እንድሕር ኮይኑ ዋላ ነቲ እንታይ ዝበሃል ይሰብሮ ኣሎ ነቲ ሓሳብ ናትና ንጥቀመሉ የለና ብግቡእ። ኣብ ኣኼባ ከለኻ ሕሽኽሽኽ ትብል ዲኻ? ከምኡ ማለት ጌርኩም ውሰድዎ። በቲ ሪያሊቲ ኣብ ኣኼባ ሓደ ከለኻ በዚ ሓደ መደረ እንዳስምዐ በዚ ሕሽኽሽኽ ኣይትብልን ኢኻ፣ በዚ እም ኣይትብልን ኢኻ። ማለት ኣብ ኣኼባ ኢኻ ዘለኻ፣ ብጽሞና ከዓ ክትሰምዖ ኣለካ። እቲ ርእይቶ ዝዝረብ ብምሉኡ ክስማዕ ኣለዎ። ንዕኡ ዘድልየካ እንድሕር ኮይኑ ምውፃእ ይሓይሽ ካብ ሃጠው ቀጠው ትፅሕፍ። ኣለኹም ኣለኻን ክብል ኣይደልን እየ፣ ኩላህና ከምኡ ኢና፣ ግን ክንእርሞ ክንክእል ኣለና። ስለዚ እቲ ቀንዲ መሰረታዊ ዕላማና ሃገራዊ ንቕሓትን ውዳቤን ምሕያል እንድሕር ኮይኑ ሓይልና ዶ ወፂና ኣይወፃናን? ኣበየነ ሜድያታት ናይ ፀላእቲ ትምክሕቲ ኣይኮነን፣ ኣለዉ ዶም የለውን ከማን የለን። ንምንታይ ዶ የለን እንድሕር ኢልና ሓያል ንቕሓት ስለ ዘሎ ኣብቲ ሜድያ ናትናን ዘይናትናን ፈሊጥና ኣለና። ብሜድያ መሰረት ናትናን ዘይናትናን ፈሊጥና ኣለና። ውዳቤታትና እውን ሕይልና። ኣብ ባይታ ንዝመፅእ ግን ቁሩብ ኣብ ገለገለ ስክፍታታት ኣሎ። ሕጂ ኢለ ክስቶ ክስቶ ደይኮነ ንቶታል ኢና ንኩላህና ኣብ ገለገለ ስክፍታታት ኣሎ። ንቑሕ ክትከውን ተኾንካ ኩሉ ክትገጥሞ ኣለካ። ጭርቃን ክትፈልጥ ኣለካ። ሓያል ተዋዛያ ክትከውን ኣለካ። ሓያል ፖለቲከኛ ክትከውን ኣለካ። ሓያል መሃዝን ፈጠራን ክትህልው ኣለካ። እዚ ንቕሓት እዩ። ውድብ ህዝባዊ ግንባር ክንብል ከለና እኮ ሸውዓተ ሰብ እዮም ጀሚሮሞ። ብኸመይ ደኣ በዚሖም? እቲ ሓያል ስነ ኣእምራዊ ኣቃውማ ዝበሃል ወይ ንቕሓት ውዳቤ ዝበሃል እዩ። እናዓበየ፣ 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 እናዓበየ ኮይኑ ጌጋ ኣይነበረን ማለት ኣይኮነን። ምስሓብ ኣይነበረን ማለት ኣይኮነን። ኣሎ። ብኸመይ ይእረም እዩ ትሕቶ። ብሓያል ንቕሓት እዩ ዝእረም እዚ ሕጂ። ብሓያል ውህደት። ሓደ ቀንዲ ቀንዲ እንታይ ኣሎ? እቲ ሓያል ስነ ኣእምራዊ ኣቃውማ ዝብል እንታይ እዩ ዝገብረካ? ሓያል ክትከውን እንድሕር ኮንካ ሓደ ልቢ ከም ምዃንካ ክትኣምን ኣለካ። ልብኻ እንታይ እዩ? እዚ ሃገራዊ ዘራኽበና ዘሎ። ምስ ማንም ሰብ ኣይፃወትን ኣይባእስን እያ። ኣብዚ ኣለኹም ማዕበል ተኽለወይኒ ዶ ዮሃንስ፣ እዚኦም ኩላኹም ንዓይ ሓንቲ ዓይኒ ኢኹም። ጸላም ዓይኒ ኢኹም ኩላኹም ኢን ጀነራል። ብኸምኡ እንተዘይፈሊጠኩም ከማን ትርጉም የብሉን። ኣነ ነዚ ዕላማታት እዚ ወገነይ ሓብተይ እንድሕር ትብል ኮይነ እዚ መደብ እዚ ካብ ብመሰረቱ ዕላማታቱ ኣነ ኣይፈልጦን እየ ማለት እዩ። ዕላማታት ግን ኣለዎ እዚ መደብ እዚ። ክምስረት ከሎ ሓያል ሃገራዊ ንቕሓትን ሓያል ውዳበን ዕጥቅታትካ ምሕያል ወይ ከዓ ምድልዳል እንድሕር ኮይኑ እዚ ደኣ እምበር ካልእ ትርጉም የብሉን። ውልቃዊ ኢላትኒ ኢልኒ ኢለ ኣነ ኣይዛረብን እየ። ወይ ኢላትኒ ኢልካ ከዓ ንሰብ ጠቂምካ ብምቅርራብ ሕኸኸኒ ክሓከካ እያ ይብለና ኣብዚ መደብ። ኣነ እዚ ኣይድግፎን እዩ። ሕኸኸኒ ክሓከካ ዝበሃል ወገነይ ወገንካ ዝበሃል እዚ እንድሕር ክህሉ ኮይኑ ገና ኣይነቃሕናን ኣለና ማለት እዩ። ሰብ ኢን ጀነራል ብሃገር ክሓከኒ ክእል እዩ፣ ብሃገር ክሕግዘኒ ክእል እዩ፣ ሓሳብ ክድግፈኒ ክእል እዩ። እዚ ብዓደይ ዓድኻ ኣውራጃይ ኣውራጃኻ ግን ኣብዚ ናተይ ኣይሰርሕን እዩ። በዚ እዝነይ ከማን ኣይሓልፍን እያ። ንዓኡ ክጥዕሞ ኢለ ግን ንዓይ ክጥዕመኒ ከዋፃኒ ስለ ዘይክእል ኣይነደልን እየ። ንዓይ ከዋፃኒ ዝኽእል ግን ኣለኒ፣ ዕላማታት ኣለኒ፣ ብዕላማታተይ ክጓዓዝ ኣለኒ። ንዕላማታተይ ከዓ ብግቡእ እምበር ንይምሰል ኢለ ኣነ ንሓደ ፈትዮ፣ ንሓደ ኮነሬል፣ ንሓደ ጀነራል፣ ንሓደ ቀሺ፣ ንሓደ ጳጳስ፣ ንሓደ ከዓ ተራ ሰብ ከምኡ ዝበሃል የለን። እዚ መደብ ንኩሉ ማዕረ እዩ። ነፍሲ ወከፍ ኤርትራዊ እዚ ብዓቕሚ ናቱ ኣበርክቶ ዝብሎ እዚ መደብ እዚ ማዕረ እዩ ዝብፅሓኒ። ዋላ እቲ ተቃዋሚ ዝበሃል መደብ እዚ ማዕረ እዩ ዝብፅሓኒ። ኣነ ተቃዋሚ እየ ዝብል እንተኮይኑ ብሓሳብ ግን ክኸውን ኣሎ፣ ብፀርፊ ደይኮነ ብሓሳብ። እቲ ተቃዋሚ ዝበሃል ትማል ትማል ዝጋደል ዝነበረ ኣሎ፣ ትማል ትማል ኣቦን ኣደን ዘሰውእሎ ገዲፎም ዝመፀ ኣሎ፣ ትማል ትማል ንሶም ሰንኪሉ ዝመፀ ኣሎ። እዚ እውን ኤርትራዊ እዩ፣ ናይ ብሓቂ ኤርትራዊ እንተኮይኑ መሰል እዩ፣ እዚ መደብ ኣለዎ። ውፃእ ንዓ እቶ ኣይትብሎን ኢኻ፣ እንተተፃሪፉ ጥራይ ኢኻ ተጠንቀቆ። ሕጂ እንተዘይኮይኑ ነፍሲ ወከፍ እዚ መደብ እዚ መደብ ኤርትራውያን እዩ። እዚ ናትና ከዓ ነዚ ንብሎ ዘለና ክነቅሕ ኢሉ እንድሕር መፅኡ ክነቅሕ ኣለዎ። ክውደብ እየ ኢሉ ከዓ ክውደብ ኣለዎ። ብሓሳብ ኢና ሕጂ ንወዳደብ ዘለና ኣብዚ። ፀላእትና እዚ መስሉ፣ ፀላእትና እዚ እዩ ስርሖም፣ ፀላእትና እዚ እዩ ግብሮም፣ ፀላእትና እዚ እዮም ዝመስሉ፣ ንሕና ከዓ እዚ ንመስል፣ ንሕና ከዓ እዚ ክንገብር ኣለና ኢና ንብል ዘለና ሕጂ። ውዲት ፀላእኻ ይዕርፍ ድያ? ኣይዕርፍን እዩ። መኸተኻ ክዕርፍ የብሉ። ሓድነት እንተዘየለ ክትስዕሮ ትኽእል ዲኻ? የለን። ግን ሓድነትና እንታይ ኮነ ኣሎ? ኩሉ ግዜ ወትሩ ክተርር ኣለዎ። ብምንታይ? ብሓያል ስነ ኣእምራዊ ኣቃውማ። ኩሉ ግዜ ሓደ ልቢ ምዃንና ክንኣምን ኣለና። ሓደ ልቢ ንመን ይጠቅም? ንዓይ ወይ ንመንግስቲ ንህዝቢ ንኩላህና እዩ። ጀነራል ኤርትራውያን ኣብዚ እንድሕር ዘይኣሚንና ኣፅዋር ናይ ኒኩለር ናይ ሶርያ ይብልና፣ ዋላ ናይ ሰሜን ኮርያ ይብልና፣ ናይ ኣሜሪካ ይብልና፣ የብልናን ኣይክህልወናን እዩ። ግን እዚ ክብለኩም ከለኹ የለን ማለት ኣይኮነን፣ ግን ኢንጀነራሊ ሓይልና ንዕኡ ኣሚንና ግን ኣይንኸይድን ኢና። ዋላ ስጋዕ ኣፍንጫና መሊእታ ኣሎ፣ እሱ ግን ኣይኮነን። ከም ዘይሰርሕ ንፈልጦ ኢና ካብ ጸላእትና። ኣጽዋር ዝሰርሕ ነይሩ ተትኸውን ነዞም ማሕበር ለማኖ ትግራይን ነዞም ቅድሚኦም ዝነበሩ ደርጊ ወላ ሃይለ ስላሴ ምጠቐመ። ኣጽዋር ግን ኣይጠቅምን እዩ ኣብ ዓለም። ኣጽዋርካ ኣብ ምንታይ እዩ ሓይልኻ ክኸውን ኣሎ? ኣብቲ እዚኣ። ጸላኢ እንድሕር ከምዚ ኢልካ፣ እዚኣ ኣላ፣ እዚኣ ኣላ፣ እዚኣ ኣላ፣ እዚኣ ኣላ። ምኽንያቱ እዚአን ዓደይ፣ እዚ ንበይኑ እዩ። እዚ ኸኣ ንበይኑ ጸላኢ ክመጽኦ እዩ። ሃይማኖተይ እዚኣ ንበይና እያ ክትመጽእ። ወገነይ እዚኣ እውን ክትመጽእ እያ፣ እዚኣ ኸኣ ንበይና እዚኣ። የለኻን ሕጂ። ወገንን ዓሌትን ሃይማኖትን ኣብ ኤርትራ ግን ሳላ ሓያል ህዝቢ ኤርትራን ሓያል ውድብ ህዝባዊ ግንባርን የለን። የለን፣ ብሕጂ እውን ኣይክህሉን እዩ። ኣይኮነን ዶ ኣብ 21 ክፍለ ዘመን፣ ዋላ ኣብቲ ዝሓለፈ ዘመናት ከማን ኣይነበረን፣ ክህሉ ኸኣ ኣይክእልን እዩ። እንተነበረ ኸኣ እንታይ ሳዕቤን ከም ዝነበሮ ርኢኹሞ ኢኹም። እንታይ ሳዕቤን ከም ዝነበረ ንፈልጥ ኢና። ወላ ብዕላል ኣቦታትና ንፈልጥ ኢና። እንታይ ሳዕቤን ነይርዎ? ሓው ንሓው ክቃተል ከሎ እንታይ ሳዕቤኑ? እሱ ምስ ሓጥ ጠቕላላ ካብቲ ዘርኢ ምድሪ ምስ ጠፍአኸ እንታይ ይመስል ኣሎ ረብሓ? ኣስላማይ ክስታናይ ኣብ ሓደ መኣዲ ምስ በልዐ፣ ሚርየም ንሃይለ ምስ ተመርዓወት እንታይ ኮይኑ? ታራ ነገር እዩ። ድሓር ሃይማኖት ምስልምና ክርስትና ኢልካ እኮ ብሰባት ዝመፀ ሕጊ ተዘይኮይኑ ብእግዚኣብሔር ዝመፀ ሕጊ ኣይኮነን እዚ። ስኻ እስላማይ ኢኻ፣ ስኻ ክርስትያን ኢኻ ኢሉ እግዚኣብሔር ኣይወለደን። ከምኡ ኢሉ ይወለደን። ብሕጊ ደቂ ሰባት ዝመፀ እዩ። ውድብ ህዝባዊ ግንባር ይፈልጦ እዩ፣ ህዝቢ ኤርትራ እውን ይፈልጦ እዩ ብሰዓት እዚ። እመን ንስኻ ንዝኣመንካዮ፣ ግን ንሰብ ኣይትጠንቅፍ። ክብርታት ናይ ሰብ ትሕሉ። እዚ እውን ናይ እግዚኣብሔር ሓይሊ እዩ። እስልምና ክንከውን ሕራይ ጽቡቕ፣ ክርስትያን ክኸውን ጽቡቕ። ክርስትያን ስለ ዝኾንካ ጻድቕ ማለት ኣይኮነን፣ ወይ እስላማይ ስለ ዝኾንካ ጻድቕ ማለት ኣይኮነን። ብግብርኻ ኢኻ ትጸድቕ። ጽቡቕ ግበር ንመን ንማንም፣ ንኹሉ እቲ እዩ ዝምልከት እዚ። ንኹሉ እቲ እዩ ዝምልከት። ስለዚ ሕጂ ኣብ ከምዚታት ኩሉ ግዜ ንሕና እንታይ ክንከውን ኣለና? ሓደ ኣካል ክንከውን ኣለና። ሓደ ኣካል ምዃን ከኣ ንህግደፍ ኢልካ ወይ ንገለ ኢልካ ከይመስለኩም። እዚ ንዓና ክጥዕመና ንውሉድ ወለዶ ከኣ ሰላም ዘለዋ ሃገር ሃኒጽና ክንሓልፍ እንድሕር ኮይና ኩሉ ግዜ እንታይ እዩ? ሓደ ኣካል ጥራይ ደዋጻና ንዓና። ጸላእትና እንታይ ገብሩ ትብልዎም ኣለኹም? ንግሆ፣ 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 ንግሆ ዝገብርዎን ዝጠፍእዎን ጠፊእዎም። ሕልፍ ሕልፍ ኢቱ ምስቲ ህዝቢ ሱዳን ብሓንሳእ ንውዕል ሸበጥ ዝሰኣኖምሲ ምስኡ ኸኣ ከባእሱና ብኡ ኮይንና ክንሕግዘኩም ኢና እዩ ተባሂሉ። እዚ ትማሊ ዝሰማዕኩሞ ክቡር ፕሬዚደንት ዝበሎ። ሰማይ ዝሃገርኩም ብደቡብ መሬት ስኢኖምስ ብሱዳን። ግን እንታይ እዩ? ብድሕሪት ይደፍእዎ ኣለዉ። ይኸውን ዶ ኾን? ወይ ከኣ ንህዝቢ ኤርትራን መንግስቲ ኤርትራን ካብቲ ዘልምዕዎ ዘለዉሲ ሓሳቦም ይጥምዝዙ ዶ ኾን? ነታ ገመድ ደላ እኳ ጠንቀስ ኢሉ ሱዳናዊ ድዩ ሓልፋ? በዚ ክንደሃል የብልና። ድደሃል መንግስቲ ይብልና። እዚ ኸኣ ዓውሎማ ናይ ዓለም ተሃዲድን ፈኸራን ምዃኑ ንፈልጥ ስለ ዝኾነት መንግስቲ ክትመጹ ደሊኹም ወግሕ ናብ ገዛና ኣለና። ኣብ ገዛና ተመጺኹምና ኸኣ ሽዑ ንሪኦኩም እዚኣ እታ ጭርሖ። ንሕና ኸኣ ኣብዚ መደምታ ንኮን ኣለና። ደቂ ሓደ ልቢ ክንከውን ኣለና። እዚ ባእስን ቂምታን ናይ ሰነፍ ሰብ እዩ። ጸርፊ ናይ ሓደ ሰነፍ ሰብ እዩ። ኣነ ንጀሚላ ዋላ ትጽረፈኒ ክቕየማ ግን የብለይ። ደይመሲልኪ ኢለ ዋላ ሎም ተጠቓይምና ኸኣ እቕረ እቕረ ክትበሃል ኣለካ። ደሎ እዩ ዝነበረ። ገለ ገለ እንታይ ኣሎ መስለኩም? ክፋእ ናትካ ክትሽፍን ክትብል ክፋእ ናይ ደቂ ሰባት ትዛረብ። ናትካ ክትሽፍን ኮ ኢኻ፣ ናትካ ከለካስ ካልእ ብፁእ ትመስል፣ ካልእ ጻድቕ ትመስል። ኣነ ብዙሓት ሰባት ኣለኹም ኣለኽን፣ እዚ ንክስቶን ክስቶን ክብል ኣይደልን እየ። ብሓሶት ቀዳማይ ደረጃ ትስርዑ ትስርዓ። ንምንታይ ግን ኣብ ከምኡ ንኣቱ? ሓሶት ኩሉ ግዜ ትርጉም የብሉን። ሓሶት ክሳራ እዩ። ብኣምላኽ ጽቡቕ ኣይኮነ፣ ብሕብረተሰብና እውን ቅቡል ኣይኮነ። ዘይተኣደነ ሓሶታት ትሕሱ፣ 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 ዳሕራይ ካልእ ሰብ ክትመስል ከኣ ንኻልእ ሰብ ካልእ ትብሎ። ሓንቲ ልብና ክትከውን ድሕር ኮይና ብሓቅን ብግብርን ግን ክትከውን ኣለዋ። ንኹላኹም ኣነ ብሓንቲ ዓይኒ እየ ዝርእየኩም ኣብዚ። ንኹስተ ብሊጸ፣ ንኹስተ ብሊጸ ኣነ ይርእየኩም እየ፣ ንዓይ ኣየዋጽኣንን ስለ ዝኾነ። ኩላኹም ሓደ ኢኹም ትብጽሑኒ። ኣብ ኣሜሪካ ሃለዉ፣ ኣብ ካናዳ ሃለዉ፣ ኣውስትራልያ፣ ኣውሮጳ፣ ኩላኹም ሓደ። ወላ ኣሕዋተይ ዘለዉ ተር ኢሎም ሪጋ ሒዞም። ተር ኢሎም ዝከታተሉ እታ ኣቦይን ኣደይን ዝበሉ፣ ንዓኹም ግን፣ ንዓይ ንዓኹም ግን ሓደ እዩ። ካልእ እዩ ናይ ኣሕዋት መድረኽ ዘለኒ እምበር ኣብዚ መደብ ሓደ ኢኹም። ኣብዚ መደብ ንዓይ ሓደ ኢኹም። ኣሕዋተይ ስለ ዝኾኑ ቀዳማይ ደረጃ ክወሃቦም ወይ ከኣ ንኣብሊጸ ክሪኦም ድሕር ኮይነ ንዓይ ስንፍና ናተይ መግለጺ። ኣብዛ መደብ ኢለኩም እየ እዚኣ ክሳብታ ሰዓትና ትኣክል ንኹላህና ማዕረ ከም ስኒ ኣድጊ። ዋላ ኣነ ተቃዋሚ እየ ድብል እንተዘይተጻሪፉ መሰል ኣለዎ ኤርትራዊ ተኾይኑ። ሙሉእ መሰል ኣለዎ። ምኽንያቱ እቲ ንቕሓትን ውዳበን ብግቡእ ክንጥቀመሉ እንድሕር ኮይና ንሕና ኢና ንብል ዘለና። መን ንሕና? ንሕና ደገፍቲ፣ ንሕና ተቃወምቲ ከምኡ ዝበሃል የለን። ንሕና ኤርትራውያን። ንሕና ኤርትራውያን ኢና ንብል ዘለና። ኤርትራውያን እንድሕር ኮንና ኩላህና እዚ መንነት ናትና ብጽድቂ ኣይኮነን መጺኡ፣ ብጸሎት ኣይኮነን መጺኡ። መንነትና ብደም እዩ ተኸፊሉ። ዋላ እቶም ዝቃወሙ ዘለዉ ሓሳቦም እዮም እምበር እቲ መንነት ናቶም ኣቦታቶም ከፊሎምሎም እዮም። ግቡእ ግን ክዕቅብዎ ኣለዎም። ተዘይዓቂቦምሉ ንዕኦም እዩ ዝኸስሩ። ነዚ መንነት እዚ ኣየድልየንን እዩ እንድሕር ኢሉ ጎንደር ከይዱ መንነት ናይ ኢትዮጵያ ክሓትት ምሉእ መሰል ኣሎ። እዚ መንነት እዚ ኣየድልየን እንተኢሉ ዋላ ኡጋንዳ ከይዱ ናይ ኡጋንዳ ናሽናሊቲ ክሓትት ይኽእል እዩ። እንድሕር ዘየኽብሮ ኮይኑ ታገዲሽዎ ዝሕዞ። ብግቡእ መንነቱ ዘኽብር ግን ብግቡእ ሃገራዊ ንቕሓት ኣብዚ መፂኡ ክመሃርን ክምህርን ግን ምሉእ መሰልን ሓላፍነትን ኣለዎ። ዋላ ጽርግያ ጽርግያ ዝኸይድ ይኹን ዋላ ገለ ይኹን መሰሉ እዩ ዝናቱ። ኩሉ ዝብዚ ዝጻረፍ ኩሉ ኤርትራዊ ከይመስለኩም። ኩሉ ዝብዚ ደሎ ካልኩሌት እንተ ንገብር ኢለኩም እየ። 3 ካብ 100 ብፁዕ ኤርትራዊ ኣይትረክብን ኢኻ። መግዛእቲ ደምፅኦ ሳዕቤን ብዙሕ እዩ። ኣብ ኤርትራ ዝተወልደ ትግራዋይ ትግራዋይ እዩ። ኣብ ናዝሬት ዝተወልደ ኤርትራዊ ከዓ ኤርትራዊ እዩ። ኤርትራዊ ስለ ዝኾነ ከዓ እዩ ካብኡ ንብረቱን ገንዘቡን ተዘሚቱ ብኣሰቃቕን ግፍዕን ናብ ኤርትራ ተሰጒጉ። እታ መንነት እያ። እቲ ኣብ ኣስመራ ዝተወልደ ከዓ ተገድሶ እንታይ እዩ? መንነት ናይ ትግራይ እያ። ኣብ ኣስመራ ስለ ዝተወልደ ትግራዋይ ኤርትራዊ ክኸውን ኣይክእልን እዩ። ወዲ 80 እያ፣ ወዲ 40 እያ፣ ወዲ 50 ኣነ ኣይኣምነሉን እየ። ብናተይ ናይ ውልቀይ እዩ ዝብል። ኣነ ኣይኣምነሉን እየ። ትግራዋይ ትግራዋይ እዩ። ወዲ 80 ኢሎም ዝገደፍዎ ግን ኣብ ኢትዮጵያ የለን። እታ መንነት ናይ ኤርትራዊ ዝሓዘ ኩሉ ተሰጒጉ እዩ። ኩሉ ወዲ 50 እዩ፣ ወዲ 60 እዩ ተባሂሉ ኣሻላሻል ኣይተገበረሉ። ስለዚ ኣሻላሻል ዝበሃል ኣብ ሃገርካ የለን። ብሃገር ላግጻ የለን። ብሃገር ጸወታ የለን። ኣነ ናተይ መርገጺ ምስ ናይ ኣቦይ ክፈላለ ክእል። ኣቦይ እንድሕር ካልእ መርገጺ ኣለዎ፣ ናተይ መርገጺ ብሃገር ግን ቁማር የለን። ኣነ ዋላ ኣሕዋተይ ኣብዚ ካልእ መርገጺ ተለዎም ኣነ ኣይቅበሎን እዩ። መርገጺ ናቶም እዩ። ግን እቲ ኣቦይ ኣደይ ዝወለደለይ ስጋ ግን ኣይበትኮን እየ። ስጋ ኣለኒ። ብመርገጺ ብስነ ሓሳብ ግን ኣይንሰማማዕን። ክንከውን ንኽእል ኢና። እዞም ኩሎም ኣሕዋትና ዳውን ዳውን ዝብሉ ዝነበሩ ኣለዉ ዶ ከም ቀደም? የለውን። ንምንታይ? ተረዲእዎም። ካብ ዘይተጋገየ ተጋግዩ ዝተመልሰ ይበልጽካ። ዋላ ኣብቲ ሕሉፍ ሰውራ ታሪኽ እንድሕር ኣንቢብኩም፣ ካብቶም ዘይተጋገዩ፣ እቶም ተጋግዮም ዝመጹ እዮም ከማን ብሉጻት ዝኾኑ። ምኽንያቱ ካብ ጌግኦም ተማሂሮም እዩ። ሓደ በሊሕ ሰብ ካብ ጌግኡ እዩ ማስተር ደብል። ሓደ በሊሕ ሰብ ካብ ጌጋታቱ እዩ መምህር ዝኸውን። ኣይንጋገን ዲና ኩላህና? ሽሕን ሚእትን ጌጋ ኣለና። ንጌጋታትና ብግቡእ እንተኣሪምና ግን መምሃራን ክንከውን ንኽእል ኢና። ናይ ውልቅና እዩ ሕጂ። ካብ ኩሉ ማሕበራዊ ህይወትካ ትጋገዮ ግን መምህር ትኸውን ኢኻ። ብሓንቲ ሽግር ወይ ብሓደ ሽግር ዝጸገማ እንዳ ባር ትሰርሕ ወይ ከኣ ብኡ ኣብ ምንዝርና እተዋፈረት ሰብ እኮ ብኸምኡ ገይራ ኣይትነብርን እያ። ንኹሉ ጌጋታታን ንኹሉ ጸገማታን ኣሪማ ግን ኣርኣያ ናይ ሓዳር ክትከውን ትኽእል እያ። ኣይረኣኹምን ዲኹም? ርኢና ኣይንፈልጥን ኣብ ከባቢና? ስለዚ ኩሉ ሰብ ክጋገ ክእል እዩ። ነቲ ዝተጋገየ ሰብ ግን መሊስካ ኣይትደፍኦን ኢኻ። መሊስካ ኣይትደፍኦን ኢኻ። ክንመልሶ እዩ ዘለና። ምስቲ ውዑይ ዝነበረ ኩላህና ተጋጊና ንጻረፍ ኔርና ንብል ኔርና ውዑይ እዩ። ምኽንያቱ ባንዴራ ክነድድ ትርኢ፣ ሰማእታት ክጻረፉ ትርኢ፣ ገለ ትርኢ። እቶም ቀንዲ ገበርትን ሓደግትን እሱ እዩ። መጀመሪና እውን እኮ ቀንዲ ሰማእታትና ሸፋቱ እንድሕር ኢሎሞም፣ ስንኩላትና ንእስያስ ኣምሊኾም እዮም ሰንኪሎም እንድሕር ኢሎሞም፣ እዚኦም መን እዮም? ዓጋመ። ከምኡ ድብል ኤርትራዊ የለን። ኣነ ኤርትራዊ እየ እንተበለ፣ ዋላ እንተበለ እቲ መንነት ናቱ ኣይዓቀቦን። ኤርትራዊ ድብል መንነት ንኤርትራዊ ጥራይ ዝምልከት። ኣለዉ ኣብዚ ሕጂ ናይ ገዓዝያን ዶ ገዓዝያን እዚ ናይ ሓደይና ትግራይና ትግርኛ ኣበይ ነይርኩም ኢልኩም ሕተትዎም። ሓንቲ እያ መልሲ። 1998 እወ ኣጋእዝያን ኣሕዋት እንድሕር ነይርና እዞም ንዓኹም ዝምውልኹም ዘለዉ እዞም ዝምህርኹም ዘለዉ ኣቦታትኩም እወ ኣበይ ደኣ ነይሮም ካብ ናዝሬትን ኣዲስ ኣበባን ጎጃምን ክስጎጉ ከለዉ ኣቦታትናን ኣዴታትናን ኢልኩም እዛ ሕቶ እዚኣ መቕርብሎም ኣይምልሱላን። ፖለቲካ ዶ ናይ ፖለቲካ ነገር እቲ ንብረት ተዘምተ ብህዝቢ ህዝቢ ተሓታቲ። ኣነ ንመንግስቲ ትግራይ ጥራይ ነቒፈ ኣይፈልጥን እየ። ናተይ ኣለኒ። መንግስቲ ትግራይ ጥራይ ኣይኮነን በደለኛ፣ ህዝቢ ትግራይ እውን ቀዳማይ በደለኛ እዩ። ዋላ ዝወራራት እንተሪኢኹም ኩሉ ዝወራራት ስጋብ ዝሶም ዝኣተውዎ ታቦት ከይተረፈ ዝዘመተ ህዝቢ ትግራይ። ወተሃደር ታቦት ኣይዘምትን እዩ። ተወስደ ታቦታት ግን ትፈልጡ ኢኹም። ብምሉእ ታቦታት ሒዞሞ ከይዶም። ታቦት ዝዘምት ህዝቢ ትግራይ እዩ። እንታይ እዩ ክኾነ ታቦት? ኣመሎም እዩ ምዝማት። መንከሽከሽ እንታይ ኮነ? ኣመሎም እዩ። ዝመተት ኣድጊ እኮ እዩ ዘይገድፍ ትግራዋይ። ኣመል እዩ። ኣመል ምስ መግነዝ ዝበሃል ኣሎ። ህዝቢ ትግራይ ከዓ ነዚ ንሕና ንዛረበሉ ክመሃረሉ እዩ ዝግብኦ። ማስተር ከብል ይኽእል እዩ ካብዚ ንሕና ንመሃረሉ። ህዝቢ ትግራይ ኣብ ርእሱ ትዃን ዝመልአ እዩ። ህዝቢ ትግራይ ኣብ ስርቅን ጥልመትን ዝተዋፈረ እዩ። ህዝቢ ትግራይ ግን ካብዚ ናትና ክመሃር ኣለዎ። ንሕና ንሕና ኢና ንብል። ንሕና ብሓድነትና ንፍለጥ፣ ብጻዕራማት ንፍለጥ፣ ብለዋሃትን ፈቃራትን ከኣ ንፍለጥ። ኣብ ኣቦታትና ብዙሕ ነገር ርኢና። ንጓሶት የመርዕዎም፣ ንሓረስቶት ርባዕ የመርዕዎም፣ ንሓንቲ ጠሓኒት ዝነበረት ኣመሪዖም ኣምሲሎም ስጋ ውርሻ ዘውርሽዎም ኣቦታት ንፈልጥ ኢና። ቀዳሞት ንዖም ዝቐትሉ ግን ንሳቶም እዮም። ናይ ኣቦታቶም እዩ ጥልመት፣ ክሕደት። እዚ ጥልመት ንህዝባዊ ግንባር ዝጠለመቶ ወያነ ካብ ዜሮ ዝተበገሰ መስሎ ኸውን ውድብና ውድብ ህዝባዊ ግንባር። ጥልመት ግን ካብ ኣቦታቶም ዝነበረ እዩ። ጥልመት ካብ ቀደም እዩ ኣብኦም። እዚ ቀዳማይ ደሞዞም እዩ። ቀዳማይ ስርሖም ፊልድ እዩ ናቶም። ንትግራዋይ ብኸምኡ ክትወዳደሮ ኣይትኽእልን ኢኻ። ጥልመትን ክሕደትን ካብ ቀደም ኦሪት እሱ እዩ ክውለድ ከሎ። ዋላ ቀደም ኣባሓጎታትና ደቂ ማይ ጠላሚት እዮም ዝብልዎም እኮ። እዚ ልቢ ትግራይ ዝበሃል ዘሎ እንታይ ኮይኑ እዚ ልቢ ትግራይ? ኣቦይን ኣቦኹም ድዮም ኣውፂኦም? ኣባሓጎታትና ቀደም ኮይም ወፂኦም። ልቢ ትግራይ እንታይ እዩ? ጥውጥዋ እዩ። ስለዚ ነዚ ኩሉ እዚ ንሕና ክንገብሮ እንድሕር ኮይንና ኣብዚ ሜድያ ከዓ ንዓና ዝመስሉ ደቂ ትግራይ እውን ስለ ዘለውና ብሽም ንዕኦም ኢልና ከዓ ነቶም ዜጋታትና ክንንፅሎም ኣይንኽእል። ናይ ብሓቂ ኤርትራዊ ዲኻ በልዎ። እወ ተመለስ ኣብ ቦታኻ። Game is over፣ ተወዲኡ እቲ ግዜ። እዚ ምቅዋም ዶ ገለ የለን ምቅዋም። ትቃወም ኤርትራዊት ኣደ ወሊዳ ኣይትፈልጥን እያ። ኮሪኻ እወ ተመለስ። ኮሪ ዝፀንሐ ክምለስ ካብ ሙሉእ መሰል ኣሎ። ዋላ መንግስቲ ኤርትራ እውን ኣይሓቶን እዩ። ኣይሓቶን እዩ። ጥራይ ኢዱ ከርስሕ የብሉን። ኢዱ እንተርስሑ እታ ኢዱ ክትሕፀብ እያ። ብማይ ውዑይ ድያ ክትሕፀብ፣ ብኣጃክስ ክትሕፀብ ንመንግስትና ንገድፎ። ኣይግድሰናን። ብመልሓስካ ዝተዛረብካ ግን ተቃዋሚ እየ ኢልካ ከማን ንነብስኻ ኣብ ታሕቲ ደረጃ ከይትገብራ። ኤርትራዊ እንድሕር ኮንካ ናይ ብሓቂ ኣብ መስርዕኻ ተመለስ። ኣብ መስርዕኻ ጥራይ ኢኻ ክትምለስ። ኣብ መስርዕ ክትምለስ ንዓኻ ክጠቕመካ ኢኻ ትምለስ። ሓድነቱ ዘትረረ ህዝቢ ኣብ ዓለም እንኮ ተዓዋቲ ምዃኑ እንድሕር ትፈልጥ ኮንካ ህዝቢ ኤርትራ ብኸምኡ እዩ ተዓዊቱ። ሓድነትና እንተዘይነትርር ነርና ዝሓለፈ ዘመንን እዚ ሕጂ ዓቂብናዮ ዘለና ኣይምሃለወን። ሓድነት ህዝቢ ኤርትራ ግን ንዓለም ፈጥፈጥ ኣቢልዋ። ንሕና ካብ ኣዴታትና ንበልጽ ዲና? ንሕና ካብ ኣቦታትና ንበልጽ ዲና? ኣይንበልጽን ኢና። ኣብ ዲያስፖራ ዘለና ኣበርክቶ ኣለና ዶ? እወ ኣለና። ኣብ ጀኔቭ ምኻድ ጥራይ ኣይኮነን። ኣብ ማስ ሜድያ ጥራይ ምክትታል ኣይኮነን። ተግባር ክህሉ ኣሎ። ተጽዕኖ ኣለና፣ ጾር ኣለና። ኣብዚ ሰማእታት ዝብል ጾር ኣለና። ሰማእታትና ብኸመይ ንኣሊ? ብግብሪ ግን ክኸውን ኣሎ። ንኸመይ ንኣሊ ደቂ ሰማእታትና? ስንኩላት ኣለውና፣ ብኸመይ ንዖም ከኣ ክንኣሊ? ዛሪብናሉ ኣይንፈልጥን ማለት ነልዕሎ ኢና። ኣብ ገለገለ ይመጽእ እዩ እዚ ውልቃዊ ሕማም ዝመጽእ ኣይትሓግዝ ኣይኮነን ብባህልና፣ ግን ካብኡ ድኸፍእ ኣብ ኤርትራ ኣለና። ንዑ ገዲፋ ግን ካልእ ሰብ ጻድቕ ክትመስል ትዛረብ እያ፣ ብጽእቲ ክትመስል ትዛረብ እያ። ኣብ ኤርትራ ድዓቕምና ሕክምና ኣሎ። ካብኡ ንላዕሊ ዓቕሚ ተኾይኑ ኸዓ እቲ ዓቕሚ ዘፍቅዶ ኸዓ እቲ መንግስቲ ገብር እዩ። ንኹሉ ህዝቢ ኤርትራ ዝተጸገመ ክንሕግዝ ኣይንኽእል ኢና፣ ዓቕምና ክንገብር ንኽእል ኢና። ግን ቀዳማይ ደረጃ ግን ምእንታይን ምእንታኹምን ምእንቲ እዚ ህዝቢ ኣብኡ ኣቦኡን ኣዲኡን ዝኸፈለሉ ክንክሕዶ ይብልና። ንሱ እዩ ክብረትና። ንሱ ኸዓ እቲ ሓቂ። ካብኡ ንላዕሊ ወፂኻ ካልእ ክትመስል እንድሕር ኮንካ ከምዚ ተቃወምቲ ድብሎ ዘለዉ ንሕና ዲሞክራሲ ደሊና፣ ንሕና ፍትሒ ደሊና ብኣፎም እዮም። ናይ እንዳመን ፍትሒ፣ ናይ እንዳመን ዲሞክራሲ? ኣብ መዓልቲ 700 ድሓርዱ ዲሞክራሲ ኢሎም ድሕር ምሂሮምንስ ከመይ ገይረ ኣነ ድኣምን? ናይ እንዳመን ዲሞክራሲ? ብመን ኢኻ ክትላገጽ? ላግጺ ይበሃል እዚ ላግጺ። ስለዚ ንሕና ኩሉ ግዜ እዚ ሜድያ ሓያል ምዃኑ እንድሕር ኮይኑ መሰረታዊ ዕላማታትና ክንፈልጦ ኣለና። ሃገራዊ ንቕሓት እዩ ሓደ። ሃገራዊ ሓድነት ምትራር እዩ ክልተ። ሃገራዊ ዕጥቀታት ምድልዳል እዩ ሰለስተ። እዚ ድዩ መደብ ናትና? እወ። እዚ ድዩ ዕላማታት ናትና? እወ። ካብዚ ወፃእ ዕላማ ኣለና ድዩ? የለን። ጽልኢ የድሊ? ኣየድልን። ሕሜታ የድሊ? ኣየድልን። ቂምታ የድሊ? ኣየድልን እዩ። ምባኣስ የድሊ? ኣየድልን እዩ። እንታይ ገብረልና? እዚ ዕላማታትና ካልእ መራኸቢ ይብልናን ኣብዚ መደብ። ዕላማታትና ብንጹር ግን ክንፈልጦ ኣለና፣ ክነተግብሮ ከ ኣለና። ማንም ሰብ ማንም ኣብዚ መደብ ክቀያየም የብሉን። ኣነ ብዙሕ ነገር ኣሎ፣ ገለ ኣብዚ ዝነበረ ክስቶ ኢኻ እንድሕርካ ንሓንቲ ብግሩፕ መጹኻ፣ ብግሩፕ ኣለዎ ሰለስተ ኣርባዕተ ግሩፕ፣ ሓሙሽተ ሽዱሽተ ግሩፕ ይኸዱ። ኣብ ዝኾነ ባእታ ዝተዛረብኩሉ ተሓለቕቲ ኮይኖም ናይ ሰብ ይቐርቡ። ተሓለቕቲ ናይ ሰብ ንምንታይ ኢኻ ትኸውን? ዕሽነት እዩ፣ ድንቁርና። ዋና ኣሎ ባዕሉ። ወይ ከዓ ናይ ብቑዕ ኣበካቶ ክትከውን ኣለካ። ብቑዕ ኣበካቶ እንድሕር ኮንካ ንዓይ ክትግስጸኒ ምሉእ መሰል ኣለካ። ኣብ ዝሓለፈ ነይሩ እንድሕር ሪኢኹሞ ክስቶ ክስቶ እዩ እንድሕር ኢለ፣ እቲ ክስቶ ግን ኖ፣ ክስቶ እኮ ክስቶ እዩ። ብመደብ ሃገራውያን ኢልካ ክትጽበዮም ትጸንሕ ኣብ ካልእ ዓለም ኣለዉ። ናይ ግሩፕ ማለት እዩ። እዚ ሕጂ እንታይ እዩ? ሓደ ድኽመት እዩ። ስንፍና እየ ድብሎ ኣነ እዚ። ኣነ ንክብሮም ተስፋልደት፣ ክብሮም ተስፋልደት ከምዚ ኢኻ እንተ ኢለ፣ ክብሮም ተስፋልደት ኣይኮንኩን ክብለኒ ድኽእል። እሞ ኢኻ ብኸምዝን ከምዝን ምኽንያት እንተ ኢለ፣ ልክዕ እሱ ጥራይ ክምልሰለይ። ንክብሮም ተስፋዝጊ ግን ኤፍሬም ፍስሓጽዮን ወይ ከዓ ኑር ሓሰን ክጣበቀሉ መሰል የብሎም። መሰል የብሎም፣ ብቕዓት እውን የብሎም። ብቕዓት እንተትህልዎም ነይሮም ኣብ ከምኡ ከማን ኣይምኣተውን። ብቕዓት ዘይብሎም እንታይ ሕኸኸኒ ክሓከካ፣ ዓደይ ወዲ ዓደይ፣ ዓርከይ ወዲ ዓርከይ። እዚ እቲ ስንፍና እዩ። እቲ ንቕሓት ኣሎ የለን። ንቓሕ ደሎ ሰብ እሞ ሃገራዊ ክትብሎ ትጸንሕ፣ ሃገራዊ ክትብላ ትጸንሕ፣ ብኸምኡ ትጠፍእ ሰብ ኣላ። ኣነ ኣብዚ መደብ ብደቂቕ እከታተለኩም እየ፣ ብደቂቕ ይመዝነኩም እየ፣ መነ መን ኢኹም ድብለኩም ኩሉ ግዜ ካብ ከምዚ እየ ድብገስ ኣነ። ኣብ ዘይምልከተካ ኣይምልከተካን። ንስኻ ኩሉ ግዜ ንስኻ ክትመስል ኣለካ። ኣነ መለስ ወልደሚካኤል ንዓይ ሓቢሒቡ ሓቢሒቡ ኣብቲ ናቱ ሓሳብ ክእትወኒ ኣይክእልን። መለስ ናቱ ህይወት ኣሎ፣ ኣነ ኸኣ ናተይ ህይወት ኣለኒ። ብዛዕባ ሃገር እዩ ደራኽበና ኣብዚ። ብሃገር ዝመጽእ ኸኣ እዝን እዝን ጎዲልና ኣሎ፣ እዝን እዝን ንመልእ፣ እዝን እዝን ከኣ ክንከይድ ኣለና። እዝን እዝን ከኣ ትማሊ ጌጋ ነይሩ፣ እዝን እዝን ክንግበር ነይሩ። እዚ ግቡእና እዩ። ካብዚ መደብ ወጻኢ ሕሜታ ኣየድልን እዩ። ካብዚ መደብ ወጻኢ ጉሩፕ ከኣ ኣየድልን እዩ። ኣነ እፈልጥ እየ፣ ኣብዚ መደብ ሕማቕ ኣቢሶም ዝኸዱ ሰባት ኣለዉ። ኣስማቶም ክገልጽ ኣይደልን እየ። ሕማቕ ሕማቕ ነዚ መደብ ዝበደልዎ ሰባት ኣለዉ። ብቐሊል ዘይኮነ ብኸቢድ፣ ብሃገር እውን ድሕትት። እሶም ግን ጻድቓት መስሎ ኣብ ካልእ ካልእ ይዛረቡ፣ ንሰባት ከኣ ይጉስጉሱ መሊሶም። ነቲ ጌጋስ ጌጋ፣ ጌጋ፣ ጌጋ ይውስኹሉ። ንምንታይ? ንስኻ ተጋጊኻ ኣብ መስርዕኻ ተመለስ። ተጋጊኺ ኣብ መስርዕኺ ተመለሲ። ኣነ ተጋግየ ኣብ መስርዐይ ክምለስ ኣለኒ። ዳግማይ ውዳበ ዝበሃል እኮ ኣብ ኲናት እውን ኣሎ እኮ። ጸላኢ ክደፍኣካ ክትደፍኦ ባህሪ እዩ። እንተደፊእኻ ዳግማይ ውዳበ ዝበሃል ኣሎ ድሕሪ መስመር። ዳግማይ ውዳበ ኢና ክንገብር እምበር ሓንሳእ ተጋጊኻ ጌጋ ጌጋ ኣይትውስኸሉን ኢኻ መሊስካ። ስለዚ ኣብዚ ጉሩበይ ጉሩብካ ክህሉ የብሉን። ወገነይ ወገንካ ክህሉ የብሉን። ዓደይ ወዲ ዓደይ ክህሉ የብሉን። ኣነ ንማንም ሰብ ዓደይ ወዲ ዓደይ ኣይጠቕመንን እዩ ንዓይ። ኣይጠቕመኩምን እዩ ንዓኹም ከ። ዝጠቕመና እንታይ እዩ? እዚኣ ጥራይ ኢና ንእመን። እዚኣ ንዓይ ንዓኹም ጥራይ ከይመስለኩም። ቀሊል ኣይኮነን። እዚ ታሪኻዊ መሰረት ዘለዎ እዩ። ንዓለም ፈጥፈጥ ተብል ኣላ ኤርትራ ተኢልና ኣቦይን ኣቦኹም ጥራሕ ዝመስረትዎ ኣይኮነን። ካብ ቅድም ዝጸንሐ እዩ። እቲ ሓያል ስነ ኣእምሮኣዊ ኣቋውማ ጎዲሉ ኸውን፣ ብሽመት ብገለ ብዓደይ ዓደይ ኣውራጃታት ነይሩ ኸውን። እሱ ግን ግድን እዩ፣ መንግስቲ እንተሎ ኣብቲ ሃገር ኣዝዩ ሓያል ስነ ኣእምሮኣዊ ኣቋውማ ክምህርን ክምስርትን ግድን እዩ፣ ምስቲ ሕጊ ዝምስረት ማለት እዩ። እዛ ዓደይ ዓድኻ ግን ንደቅና ኢና እንታይ ኢና ክንገድፈሎም ዘለና? ሳሙኤል ኣላ፣ ሳሙኤል ኣበያ ኤርትራዊት ተኣኽለኒ እያ ንዓይ። ተኣኽለኒ እያ። ጽገወይኒ ኣላ፣ ጽገወይኒ ኤርትራዊት እያ፣ ተኣኽለኒ እያ ንዓይ። ኣበያ ጽገወይኒ? ጥራይ ግን ቅንዕና ክህሉ ኣሎ። 10 ግዜ ስማት ትቀያይሩ ሰባት ኣለኹም። እዚ እንታይ እዩ? ኮምፓስ ናትኩም እዩ ምስሓት እዩ። ኮምፓስ ናትኩም ዘይትኣምኑ ሰባት ወይ እውን ቁኑዓት ዘይኮንኩም፣ ኣብ መትከልኩም ጽንዓት ዘይኮንኩም ኢኹም። ንሰብ ትሓምየሉ ክትጸርፈሉ ፌስቡክ ተብዝሕ። እዚ እውን ሓደ ኣዕናዊ ካብዚ መደብ ኣብዚ ሃገራዊ ንቕሓት ዘይብልኩም ሰባት ክትእረምዎ ዝግብኣኩም ወይ ዝግብኣክን እየ ድብል ዘለኹ። ዳግማይ ክንርአ ኣይፍለጥን እየ ዝበሃል ነገር ኢለኩም እየ። ክንድዛ ፍረ ኣድሪ ትኸውን እያ እዛ ዓለም ተቋጻጺርናያ እንድዮም ዝብሉ። እወ፣ ምስኦም ከኣ ኣለና ሕና። ኣለና። ምኽንያቱ ንሶም ክቋጻጸርዋ ከለዉ ንሕና ከኣ ክንቋጻጸር ግድን እዩ። ተስፋጋብር ሸሞንተ ቴሌፎን ተለዎ፣ ሸሞንተ ቴሌፎን ጥራሕ ክገብር ዘለዎ። እሱ ሓንቲ ናይ ላይካ፣ ሓንቲ ናይ ዊንት፣ ሓንቲ ናይ ገለ ክጥቀመሉ ይኽእል እዩ። ሸሞንተ ፌስቡክ ምውጻእ ግን እንታይ እዩ ከጠቕሙ? እቶም ከምኡ ትጥቀሙን ትጥቀማን እዚ እንታይ እዩ? ሓደ መትከል ናትካ ደይብልካ መረጋገጺ፣ መትከል ደይብልካ። ኣብዚ ሜድያ ናተይ ኣስማቶም ድፈልጦም በቲ ድፈልጦም ጥራይ እዮም ክመጹኒ። ኣነ ኣርዓዶም ኣርዓዶም ፈልጦም። ኣርዓዶም ማህሌት ኮይኑ ክመጸኒ እንታይ ይድለ? እንታይ እቲ ዕላማ? ዕላማታት ደይምፍላጥ እዩ። ሃገራዊ ንቕሓት የለን ኣብዚ። ሃገራዊ ንቕሓት የለን ኣብዚ። እንድሕር ዕላማ ትፈልጥ ኮንካ ናብዚ መደብ ክትመጽእ ከላ ኣርዓዶም ኮይንካ ኢኻ ክትመጸኒ ዘለካ። ኣርዓዶም እወ ሃበና ስነ ሓሳብ ለካ ስለ ዝፈልጠካ። ተስፋጋብር ተስፋጋብር ኮይኑ ክመጸኒ ዘሎ እምበር ለቲና ኮይኑ ክመጸኒ የብሉን። ንኻልእ ምናልባት መጻረፊ ትጥቀምሉ እንድሕር ኮንኩም ንኻልእ ፖለቲካ ማለት እዩ፣ ነዞም ዘይናትና እሱ ንዓኹም እዩ ድምልከት፣ ንሕና ክንፈልጦ እውን ኣይንደልን ኢና። ኤርትራዊ ንኤርትራዊ እንድሕር ክትጸርፈሉ ኣብዚ መደብ መጺኻ ግን ትጋገ ኣለኻ። ኣሰር ጅግና እንተፈሊጠዮ ብኣሰር ጅግና ጥራሕ ክፈልጦ ደሊ ኣነ። ካልእ ክቕይር ንዕኡ እንታይ እዩ እቲ ዕላምኡ? ኣለኹም ሕጂ ክስቶን ክስቶን ክንብል ኣይንኽእል ኢና። እዚ መደብ ረቂቕ እዩ። ዋናታት ኣለዎ ብለኩም እየ። ምክሕ ኢኻ በቲ ዋናታት። ዋናታት ኣለዎ። ኣርባዕተ ሓሙሽተ ፌስቡክ ኣለኩም። ሓያል ሃገራውያን ትመስሉ፣ ትመስላ፣ ኣብ ሓሸዊ ዓለም ግን ኣለኹም። ኣካይዳኹም ግን ይዕሪ እዩ። ኣካይዳኽን ግን ይዕሪ እያ። ሓንቲ ፌስቡክ ንሓደ ሰብ ጥራይ። ኣነ ሄኖክ እንዳዞም ዳውን ዳውን ኸይደ። ሄኖክ ኢለ ዳት። ኣብዞም እንዳ ገዓዝያን ኸይደ። ሄኖክ ኢለ ዳት ኣነ። ብሄኖክ እየ ዝፍለጥ። ብሄኖክ ጥራሕ ክፍለጥ ደለኒ። በርከ ሄኖክ እየ። ኣነ ደይ ኣነ ክመስል ኣይደልን እየ። ምናልባት ግን ክጻረፍ ደሊ እየ ኢልኩም ከምዚ ናይ ትሕቲ ዕድመ ተሓሳስባ ኣሎ። ኣብቲ ናይ ኣጋዓዝያን ገለ ካልእ ቀይርኩም ክትከዱ ትኽእሉ ትኾኑ። ኣብዚኣ ናተይ ድላለየኩም ግን ኣነ ንኣሰር ኣሰር ኮይኑ እምበር ካልእ ለተብርሃን ኮይኑ ክመፀና ኣይደልን እየን። እዚ ኸማን ብሃገራውነት ዘይኮነ ስንፍናን ድንቁርናን እየ ድብሎ ኣነ። ስንፍናን ድንቁርናን። ወናኒ መደብ ከለኻሲ ተፃናፃናይ ናይዚ መደብ ትኸውን። እንታይ ገደሰካ? እንታይ ገደሰካ? ሓቅነት ኤርትራዊ ዲ ኣይኮነን። ነቂሕኻ ኣይነቃሕኻ። ሓድነትካ ሰጢሙ የለኻ ናብቲ ሓድነት ከማን ዘለቕለቕ ትብል ኣለኻ ስማት እንዳቀየርካ። ከም መሰረቱ ዕላማታት ናይዚ መደብ እዚ ክንፈልጦ ኣለና። እዚ መደብ ናትና መደብ ደቂ ሓደ ልቢ ንእሽተይ መደብ ኣይኮነን። ዓበይቲ ሰባት ኣለዎ፣ ምሁራት ሰባት ኣለዎ፣ ሓያላት ቀለስቲ ኣለዎ፣ ሓያላት ምሁራን ውንን። እዚ መደብ እዚ ናይ መን እዩ እንድሕር ኢልኩምኒ፣ ናትኩም ናይ ደቂ ሓደ ልቢ እምበር ናተይ ኣይኮነን። ናተይ ኣይኮነን። ምሳይ ኮሪ ሰብ ምሳይ ክኹሪ ዘለዎ እምበር ምስዚ መደብ ክኹሪ የብሉ። ኣነ ሚሎ ምሳይ እንድሕር ኮርያ ምሳያ ክትኩሪ ዘለዋ እምበር ምስዚ መደብ ተኮሪ የብላ። መደብ ክኽፈት ከሎ ናታ ምዃኑ ክትፈልጥ ኣለካ። ንኣብነት ኣብ ኤሪ ቲቪ ዝሰርሕ ሓደ ጋዜጠኛስ ብውልቂ ኣነ ቅየሞ ክኸውን ንኤሪ ቲቪ ይከታተልኒ ክብል ኣነ ስኡ ዜና ክህብ ከሎ እዚ ኸማን ሓደ ካብቲ ስነ ኣእምራዊ ዝበሃል ዝጎደሎ ሰብ ጥራሕ እየ ዝብሎ ኣነ። ተኸታተሎ። ትከታተሎ ተደሊኻ ተኸታተሎ። ድዕግብ ንዓኻ ተኾይኑ ተኸታተል። እዚ ካብ ሓደ ሚድያ ናብ ሓደ ሚድያ ወረ ሒዝካ ምኻድ፣ ወረ ምብፅፃሕ፣ እዚ እውን ወጊድ ክበሃል ኣሎ። እዚ እውን ስንፍና። ንሕና ዕላማታት ኣለና። እዚ መደብና ሃገራዊ ንቕሓት እዩ፣ ሃገራዊ ውዳቤ እዩ፣ ሃገራዊ ዕጥቅታት ምሕያል እዩ። ካልእ የብልና። ካብዚ ወፃኢ ግን እንታይ ደራኽብ ኣለና? የለን። ድራር ኣሞራ ከይንኸውን፣ ብፍላይ ናይዞም ማሕበር ለማኖ ትግራይ ናቶም ድራር ከይንኸውን፣ ብዙሓት ምስኦም ተመሲሎም፣ ናትና ተመሲለን ተመሲሎም ንመጥቃዕቲ ዝተዋፈሩ ኣለዉ። ንዕኦም ክነለልዮም ክግባኣና እዩ። ንዕኦም ክነለልዮም ክግባኣና እዩ። ንሳቶም ኩሉ ግዜ ኣብ ጥልመት፣ ኣብ ሓሶት፣ ኣብ ክሕደት ኣብኡ እዮም ዝዘውሩ። ካልእ የብሉምን፣ ፋብሪኬት የብሎም ንሳቶም። ንሳታ ናቶም ስራሕ። ሕጂ ንሳቶም ወላ ፋሕፋሕ በሉ፣ ወላ ኣብ ትሕቲ ጉድጓድ እተው፣ ናትና ግን ናትና እዩ፣ ናትና ክነቋርፅ የብልናን። ሓያል ሃገራዊ ንቕሓትን ሓያል ሃገራዊ ውዳቤታትን ክሕይል ኣለዎ እንድሕር ኢልና ብኩሉ መጠን ኢና ክንሕይል ዘለና። ዋናታት ናይዚ ደኣ ክንከውን ኣለ እምበር ኣዕነውቲ ናይዚ መደብ ክንከውን የብልና። ኣዕናዊ እንድሕር ኮን ጀሚላ፣ ኣነ ብጀሚላ ሓብተይ ጠፊኣ ኢለ ክሻቕል ክእል እየ። ንኩላኹም ኣይቋፃፀረኩምን፣ ንኩላኹም ማለት ኣይኮነን። ግን ሓደ ሓደ ሕጂ እንታይ ኣሎ ተኸታታሊ እንድሕር ኮይኑስ ኣበይ ከይዱ ትብል ኢኻ፣ ትብል ኢኻ፣ ኣበይ ከይዳ ትብል ኢኻ፣ ትብል ኢኻ። ግድን እዩ እዚ ሕጂ። እቲ ሓደ ግን፣ እቲ ሓደ ለተንከኤል ኢሉ ኣቱ፣ እቲ ሓደ ኣወጣሽ ኢሉ ኣቱ፣ እቲ ሓደ መንጠግበሽ ኢሉ ኣቱ። ኣብ ከምዚ ግን እቶም ሃገራውያን ተባሂልኩም ነቶም ሃገራውያን ክትፃናፀኑ ትመፁ ዘለኹም እንታይ እዩ ዕላማኹም? ንቕሓት የለን ኣብዛ ንብላ ዘለና። ሃገራዊ ሓድነት ንብል ኣለና። ሃገራዊ ሓድነት እውን ድልዱል የለን። ውዳቤታት ምሕያል እንድሕር ንብል ከና ውዳቤታት ምሕያል እውን የለን። ስለዚ ኩሉ ግዜ እንታይ ኢና ክንገብር? ንሕና ንበል። ንሕና መን ኢና? ንሕና ኤርትራውያን ኢና። ኤርትራውያን ጥራይ እውን ኣኻሊ ኣይኮነን። ነዛ ሓሳዊት ዓለምን ነዛ ሻራዊት ዓለምን ነስግድ እምበር ዘይንሰግድ ሓያል ዝኾነ መንነት ንውንን ንሕና ኤርትራውያን ንበሃል። ቀብጠርጠር ዘይብሉ እዚ። ቀብጠርጠር የብሉ፣ ምስኪንኪን የብሉ። ናጽነትና ኣብ ወርቂ ብያቲ ከምቲ መራሕትና ድሎ ኣብ ወርቂ ብያቲ ገይሩ እንኩም ናጽነትኩም ድበለና የለን። ዩኒስኣር ኣይሃበትና ዋላ ዩኤን ኣይሃበና። ናጽነትና እኳ ኣብ ጨጓር ደም ጀጋኑ ሰማእታትና ኣብዚ ድሕረ ይደለ። ክንዲ ዝደኣክል ኣእላፍ ደም እዩ ተኻዒቡ። ኣእላፍ ኣዕጽምቲ እዩ ተሰቢርዎ። ብኸምዚ ዝመፀ መንነት ካ ኢና ንብል ዘለና ሕጂ። ብደም ዝተፃሓፈ መንነት ዓቃቢኡ መን ክኾን ኣሎ? ንሕና። ናብ መን? ናብ ድሕሬና ዘሎ ወለዶ ክንሕልፍ ኣለና። እዚ ብቐብጠርጠር ግን ዘይኮነ ትኽ ድበለ። ብኸምኡ ኢና ንፍለጥ ኣብ ዓለም። ትኽ ድበልና ኢና። ሓሶትን ወረን ግን ኣይናትናን እዩ፣ ንግደፎ። ዘይግደፍ ኣመል የለን። ሽጋራ ዝገድፍ ዝሰቲ እኮ ይገድፎ እዩ። ሓደ ዘዋሪ ሰብ ነበረ ክገድፎ ክእል እዩ እኮ። እዚ ወረን በለን ለኽዓካን ከዓ ንዓኻ ይደፍቅሰካ እሞ እንተገደፍና ኢኻ ፅቡቕ እዩ። ስለዚ ኣብ ከምዚ ኩሉ ሻዕ ንሕና ንበል፣ ንሕና ኤርትራውያን ኢና ንበል፣ ዓሌታውያን ኣይንኹን፣ ንዓና ኣይጠቕመናን እዩ። ዓዳውያን ኣይንኹን፣ ንዓና ኣይጠቕመናን እዩ። ኣስማት ምቅያር ገለመለ እዚ እውን ጠቕሚ የብሉን። ዋላ ተቐየርኩም ኮን ክትቅይሩ ከለኹም እዩ ድመፀና፣ ወይ ዳ ክትደኽሙ ኮንኩም እምበር መን ኢኽን መን ኢኻን ክትቅይሩ ከለኹም መፀና። ኣላርም ሃርም ኣላርም ክስቶ ቀይሩ ኣሎ፣ ክስቶ ሓድሽ ኣውፂኡ ኣሎ፣ ክስቶ ከዓ ከምዚ ኢሉ ኣውፂኡ ኣሎ፣ ኣላርም እዩ ድሃርም። እዚ ዘመን ረቂቕ እዩ። ንሓሶት ዘይኮነ ንግብሪ እየ ድብለኩም። ኣላርም ሃርም። ዶሽካ ቀይሩ ኣሎ ሎማዓንቲ። ብርኽቲ ቀይራ ኣላ ሎማዓንቲ። ወዲ ሰሌ ሎማዓንቲ ቀይሩ ኣሎ። ንመን ኢኻ ክተሽክዕ እሞ? ተሽክዕ ኣብ ማሕበር ለማኖ ትግራይ ጥራይ ተጠቐመሉ። ኣብኣ ጥራይ ተጠቐሙላ፣ እታ ስም ትቕይርዋ። ኣብዚ መደብና ኣይትቐይሩ። ኣይትቐይሩ። ምቕያር ከዓ ንዓኹም ኣይቅይረኩም። ሓሳብኩም ምቕያር ኣይቅይረኩም። ኣብ ዕላማኻ ምጽናዕ ግን እሱ እቲ ኤርትራዊ ደብለካ። ቀዳማይ ክንጥቀመሉ ዝግባአና መሰረታዊ ዕላማና፣ መሰረታዊ ሓድነትና፣ መሰረታዊ ከዓ ውዳቤታትና ጥራይ ክፍለጥ ዘለዎ። ስለዚ ኣብ ተግባር ከመይ ኣለና እንተኢልና፣ ኣብ ተግባር ቁሩብ ኣብቲ ንቕሓት ጉድል ዝበለ መስል፣ ብሃገር ዘይኮነ ግን ኣብ ነንሕድሕድና እየ ዝብል ዘለኹ። ሕጂ ብሃገር ኣይኮናን። ብሃገር ዝኾነ ኤርትራዊ ጸላም ዓይኑ ድመፁ ኣይፈልጥን እዩ ኤርትራዊ። ብሃገር የለን ዋዛ ኣብ ኤርትራዊ። ስቕልካ ሸለብ ገለብ ድበሃል የለን። ተበገስ ኢልካ ድብገስ 90% እንተበልኩም ምግናን ኣይኮነን። ግን ኣብ ነንሕድሕድና ግን ኣብቲ ንቕሓት ቁሩብ ጉድል ዝበለ፣ ኣብ ቂምታ፣ ኣብ ኩርያ፣ ኣብ ሓሶት፣ ኣብ ሕሜታ፣ ኣብ ገለ መለ ከምኡ ዝዋፈር ኣሎ። መደብ ከዓ ከምዚ ድብለኩም ኣሰካፊ ከይኮነና ሲ እርም፣ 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 እርም ተቢልና እንታይ ኢና ሰዊድና ኢና ንወፅእ። ኣብዚ ገፀ ይረኣይዎ ሓጎስ ዘሎ ሕጂ። ንዓኹም ክርኢ ከለኹ ከይድ ሕጎስ ኣነ። ንዓኹም ክርኢ ከለኹ ከይድ ሕጎስ። እንታይ ኮንካ ተሓጒስካ ተትብሉኒ፣ እዚ ምናልባት ብስዕረት ናይ ወያነ፣ እዚ ናይ ሱዳን፣ ግልምለ፣ ግልምለ፣ ከምኡ ከይመስለኩም። እቲ ድሕጉሰካ እቲ ቀዲ መሰረታዊ ዝኾነ ናይቲ ህዝቢ። እቲ ድሕጉሰካ መሰረታዊ ዝኾነ ናይቲ መንግስቲ። ኣብ ሃገረ ኤርትራ እንታይ ኣሎ? ልቺ ኣሎ። ኣብ ሃገረ ኤርትራ እንታይ ኣሎ? ወርሒ ኣሎ። ምኽንያቱ ብርሃን እዩ ኩሉ ግዜ ዘሎ። ጥራይ እቲ ልቺ ኣምፑል ተተኽለ ዘይኮነስ እቲ መጻኢ ዝመጽእ ዘሎ ወለዶ። ሕጂ ምናልባት ህዝባዊ ግንባር ኣሪጎም ዶ፣ ከምዚ ኮይኖም ዶ፣ ከምዚ ኮይኖም ንኣሽቱ ዶ ኣሎ? ውድብ ህዝባዊ ግንባር ኣሰራርሓ ናይ ሃዋርያ እንዳውረሰ እዩ ዝኸይድ። ካባይን ካባኹም ድንእሱ ኣለዎ ኣብቲ ስራሕ። ስኽፍ ክብለኩም የብሉ። ካባይን ካባኹም ድንእሱ ኣለዎ ኣብቲ ስራሕ። ሃገራዊ ድሕነት ከይዱ፣ ምክልኻል ከይዱ፣ ወላ ማሕበራዊ ሚኒስትርታት ትምህርቲ ከይዱ፣ ካባይን ካባኹም ድንእሱ ኣለዎ ተቐበልቲ ሕድሪ። ሃገር ዝመርሕ ኣራእስ ኣሎ ኣብቲ ሃገር፣ ኣጆኹም። ድንብርጽ ክብለኩም የብሉ። ዋላ ኣብዚ ውሽጢ ሃገር፣ ኣብዚ ናይ ዲያስፖራ ስደት ዝተወልዱ፣ ሃገር ዝመርሕ ኣራእስ ዝውንን ህዝቢ ኣሎ። ንሃገር ክመርሕ ዝኽእል ኣራእስ ኣሎ፣ ኣብ ዓበይቲ፣ ኣብ ንኣሽቱ። ዘሰክፈና ነገር የብልና። ንሕና ጥራይ እንታይ እዩ? ዝኾነ ጸላኢ ክመጽእ ከሎ ኣብ መንጎና እንታይ? ሃመማ እንድሕር ዓሊቡሲ ኣብ ሓደ ተጸኒሑስ ናታ ጨና ገዲፍልካ ኸይዱ። ከምኡ ከይለግቡና ኢና። እዚ ውዳቤታትና ሃገራዊ ንቕሓትና ንብል ዘለና፣ እቲ ንእሽተይ ዘይፈልጥ ከዓ ክፈልጥ ኣለዎ። ምኽንያቱ ዘይፈልጥ ኣይፈልጥን እዩ። ዕብይ ዝበለ ኸውን፣ ንእስ ዝበለ ኸውን፣ ናይ ደረጃ ትምህርቲ ንቕሓት ዘይረክበ ኸውን፣ ኣብ ከምኡታት ከዓ ይጠቕመና እዩ። ግን እዚ ሕጂ ኩሉ ሻዕ ስድራ ምዃንና መታን ክንፋለጥ ኢና ቀንዲ ንጥቀመሉ። ስድራ ኢና። ኣርዓዶም ኣበይ ይቕመጥ፣ ሩታ ኣበይ ትቕመጥ፣ ዴቪድ ኣበይ ይቕመጥ፣ እዚ ይኮነ። እንድሕር ኣነ ጽቡቕ ስድራ ቤት ኮይኑ፣ ኣነ ደው ኢለ ክገይሽ ተደልየ፣ ኣርዒድ መጽእ ኣለኹ ናበይ? ናብ እታ ዘለዋ ዓዲ። እንታይ ኣለኒ እሞ ሆቴል ዶ ገለ ዶ? በይነ ክሕዝ ዝኽእል እየ። ሓወይ ግን ኣነ ሕጂ ዋላ ኣብቲ ሆቴል ግን ክዕድሞ ክእል እየ። መርከ መገዲ ምስ ወዲ ዓዲ እዩ። ንዑ ንራኸብ፣ ስድራ ቤት ኮይና ንዕልል፣ ሓንሳብ ንዛወር። ዘድልየና ሓገዝ ተሎ ከዓ ወዲ ዓዲ እዩ። እዚ ነዚ ንሓግዘን ንብል። እዚ ካብዚ ንላዕሊ ሃብቲ የለን። ሕጂ ዋላ ካብ ብዙሓት ሓሳብ ዝመፀኒ ኣሎ፣ ክትቅበሎ ዘይክትቅበልዎ፣ እዞም ኩላህና ደቂ ሓደ ልቢ ዘለና ሲ፣ ዋላ ኣብ ወርሒ 2 ቅርሺ፣ 3 ቅርሺ፣ ሓደ ኣካውንት ዓቢ ከፊትና፣ ኣብ ዓመት ኣብ ሓንቲ ሃገር ሓንቲ ግዜ ንራኸበላ፣ ከምዚ ደይ ንገብር። ሽዑ ተኣኪብና ከዓ፣ ስድራ ሰማእታትና ንሕግዘሉ ኣገባብ፣ ካብተን ደሞዝ ጌርና ከዓ ስድራ ሰማእታትና፣ ክንድዚ ስድራ ሰማእታት ንሕግዝ ኣለና ደይ ንብል፣ ካብ ሓያል ተመክሮ ዘለዎም ሃብታማት ለባማት ይመፀኒ ሓሳብ። ሕራይ ነምፆ ኢና ሓንቲ መዓልቲ፣ ንገብሮ ኢና ሓንቲ መዓልቲ፣ ክኸውን ኢና ሓንቲ መዓልቲ፣ ክነቕርቦ ኢና ሓንቲ መዓልቲ ክብል ከም መደብ ግን ክነቕርቦ ኢና ሓደ መዓልቲ። ከምኡ እውን ከም ዘሎ። ሕጂ ንሕና ደቂ ሓደ ልቢ ክንብል ከለና ደቂ ሓደ ዕላማ ኢና ከዓ። ደቂ ሓደ ዕላማ ክንብል ከለና ደቂ ሓደ መትከል ኢና። ደቂ ሓደ መትከል ጥራሕ ክንብል ከለና ከዓ ኩሉ ሻዕ ደቂ ሓደ እምነታዊ ሃገራዊ ዝኾነ ኢና። ሕጂ ኣብ መንጎና ዘተኣታቱ ነገር የለን። ሕጂ ኣብ ባይታ ግን ቁሩብ ከምዚ ድብለኩም ዘለኹ እቲ ንቕሓት ክህሉ ኣለዎ። ንቕሓት እቲ ውዳቤ ዋላ ሃሉ ግን ንቕሓት ቂምታ እዚ ረበሻ ከዓ ኣሎ። እዚ በለካ ለኽዓካ ኣስማት ሰብ ኣልዒልካ ምዝራብ፣ ክስቶ ከዓ ከምዚኣ፣ ክስቶ ከዓ ከምዚኡ፣ ክስቶ ከዓ ከምዚኣ፣ ክስቶ ከዓ ከምዚ፣ እዚ የለን። ምሳኻ ደየለ ሰብ ብሓይጣት እውን ካብ ሰራቂ ንላዕሊ ሓይጣት ኣለካ። ብእግዚኣብሔር ዋላ ብረቢ ካብ ሰራቂ ንላዕሊ ሓይጣት ኣለካ። ኣብቲ መፅሓፍ ተሪኦም ምሳኻ ደየለ ሰብ የለን። ምሳኻ ደየለ የለን። ደሓር እዚ ጥርጠራ ስነ ኣእምራዊ ከዓ ዝበሃል ኣሎ። ስነ ኣእምራዊ ጥርጠራ ዝበሃል ኣሎ። እስክስቶ ምስ ክስቶ ኣሎ፣ ክስቶ ምስ ክስቶ ኣላ፣ ክስቶ ከዓ ከምዚኣ ዶ ክስቶ? ኖ። ዋላ ሰብ ክልተ ፆታ ኣብ ገዛ ደቅሱ ዝገበርዎ ከይረኣኻ ኣብ ሓሶት ኣይትእቶ። ከም ሓዉ፣ ከም ሓብቱ ክሓድሩ ዝምድና ክገብሩ ክእሉ። ግን ብዓይንኻ ከይረኣኻ ኣብ ሓሶትን ወረን ኣይንእቶ። ሕጂ እንታይ እዩ? ኩሉ ግዜ ኣነ ንእዝነይ ኣሚነ ኣይፈልጥን እየ፣ ንዓይነይ ግን ኣምነን እየ ኩሉ ግዜ። ይዕርኾ እየን እዘን ክልተ ዓይነይ። ብጣዕሚ እየ ዝፈትወን። ዝረኣዮ እየን ድምስክራ። እዚአን ግን ቤላ ቤላዊ። ሕጂ ውዕሎን ብህሎን በበይኑ እዩ። ውዕሎ እቲ ብዓይንኻ ትሪኦ ዘለኻ ሽዑ እዩ፣ እቲ ብህሎ ከዓ ዝተባህለ ትሰምዖ እዝኒ። ስለዚ ክልተ ጫፋት ዘይራኸብ እዩ። ሕጂ እንታይ ክንገብር ኣለና? ኣብ ብህሎ ጥራሕ ዘይኮነስ ኣብ ውዕሎ ክንኣምን ኣለና። እቲ ዝረኣናዮ፣ እቲ ዝገበርናዮ። ሕጂ ኣብ ተግባር ከዓ ክንጎይ ኣለና። ስለዚ ሓድነትና፣ ሓድነት ኤርትራውያን ከዓ ኩሉ ግዜ ክተርር ኣለዎ። ኣይንቀያየም። ካብ ኩሉ ቂምታ ዕሽነት እዩ። ቂምታ ናይ ስንፍና እዩ። ሕጂ ትድውል ዘለኻ ኣይፍቀድን እዩ፣ ፕሊስ። ሕጂ ኩሉ ግዜ እቲ መደብና፣ መደብ ደቂ ሓደ ልቢ እንታይ እዩ? ሃገራዊ ንቕሓት ተኮይኑ ንቑሓት ክንከውን ኣለና። እንተ ነቂሕካ ኩሉ ሓውኻ፣ ኩሉ ሓብትኻ እዩ። ኩሉ ሓውኻ፣ ኩሉ ሓብትኻ እዩ። ሓሳብካ ሓደ፣ ድሌትካ ሓደ። ኣብ ጽልኢ ዘሎ ሕማም ኣሎ ኣብ ልብኻ። ተቐይምካ ትኸይድ፣ ኢሕ ትብል፣ እንታይ ገደሰካ? ኣይትቀየም። ብፍላይ ኣብዚ ሜዳስ ኣበይ ንራኸብ ኢና እሞ? ኣነ መርዓቶም ክቕየሞ እንድሕር ኮይነ ኢልኒ ኢለስ ኣነ ኖ። ኣነ ዓይካ ቅየመኒ ይኽእል። ኣይተሰዓማማዕናን ግን ደይ መሰማምዒና ሓሳብ ዳ እምበር ቂምታ ክህሉ የብሉ። ድሓር ቅርቅረ ከዓ ምባል ጽቡቕ ንዝኾነ ነገር። ድሓር ኣስማት ናይ ሰባት ደይ ምልዓል ከዓ ክንዕልል ከለና። እዚ መደብ ረቂቕ እዩ። በይነ ኢልካ ኣይትዛረብ። እዝኒ ኣለዎ ገረብ ዝበሃል ኣሎ። እዚ መደብ ከዓ እዝኒ ኣለዎ፣ ዓይኒ ኣለዎ እሞ ጥንቅቕ ንበል ኩላህና። ስለዚ መደብና ከም ዝመስል ኣብቲ ንሕና ንብሎ ዘለና ኩሉ ግዜ እንታይ እዩ? ኣብቲ ተግባር ከመይ ኣለና ንዝብል ቁሩብ ኣሎ ኣሰካፊ ሰካፊ ንዑ ከዓ ኣልዕል ኣልዕል ክነብሎ ኣለና። እቲ ሰካፊ ክእል ኣለዎ። ጭርቃን ክንፈልጥ ኣለና። እዚ መርዓ ዶ ፍትሕ ዶ ክህሉ ከሎ ከዓ ተጫረቅትን ሓያላት ቀለስትን ከዓ ክንከውን ኣለና። ተረካቦ ዝበሃል ኣሎ። ኣነ ነርዓዶም እንድሕር ከም ረብዓካ እየ ሎማዓንቲ ተይለሲ ምስ ኣርዓዶም ድሕሪ መጋረጃ ተዛሪበ ድየ? እዚ እንታይ እዩ? ፈጠራ ዝበሃል ኣሎ። ሕጂ ነቲ ፈጠራ ንገዛእ ርእሱ ጠቅም እዩ። ኣብኡ ከዓ ሓያላት ክንከውን ኣለና። ኤልሳ ወልዳ ኣብዚ ሓደ ግዜ ክነግረኩም፣ ኤልሳ ሕጂ ኦሮማይ ኣባልና ኮይና እንድያ። ክገድፎ ኤልሳ። ኤልሳ ንመን ኣመርዒና እያ መስለኩም? ንመርከብ። ሃንደበት እያ መፅያ። ባንዴራ ኤርትራ ገለ መለ ስለ ዝረኣና ግን ኮርያ ዱክ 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 ኢላ መቸም ዝገበረቶ ኤልሳ ተትርኢ ሽዑ ግደፍዎ። ኣነ ከዓ ሰብ ክቕየመኒ ይፈትን እየ። ሰብ ክቕየመኒ ስለ ኣቲ ኤልሳ ሓብተይ ከምዚ ተልኩ ኦሮማይ ሓሊፉ እዩ ሓሊፉ። ወማ ዕቕሬታ ግበርለይ ተባሂልና መቸም ፕራይቬት ዕቕረቕረ ተባሂልና ናይ ለባማት ዕቕረቕረ ተባሂልና ማለት እዩ። ብድሕሪት ማለት ብድሕሪት። እሱ ከዓ እንታይ ገይሩ ሓደ መዓልቲ፣ መርከብ ነመርዕወካ ኣለና ስለ ዝበልና እሱ ደሓን ኣይተሓዘን እዩ። ቋንቋ እውን ሓፅር ኣብ ደገ ስለ ዝተወልደ 2021 እየ ድምርዖ። ፍፁም ትጋገ ኣለኻ ሄኖክ ኢሉኒ። ትጋገ ኣለኻ እዩ። እታ እሱ ዝተመርዓወላ ንኤልሳ ግን እሱ ቀደም ፈሊጥና ናይ ጭርቃን ምዃና ኣሚኑ ተቐቢልዎ። እሳ ከዓ መሐሊፎ መን ኢኻ እስኻ ንዓይ ከም ትብለኒ? ሕጂ እዚ ሓደ ጋሽኣ ካልኣይ ከዓ ከም ዝብለኩም ዘለኹ ምትዕፅፃፍ ደልየ እንታይ እዩ ኢልካ ምሕታት ኣሎ። ንምንታይ ኢኻ ከም ኢልካ እንታይ እዩ እዚ ኢልካ ምሕታት እውን ፅቡቕ እዩ። ካብ ቂምታ ግን ከምኡ ዓይነት ዘይተረድኦ ፕራይቬት ክንረዳዳእ ኣለና። ሕጂ ብፀይትና ኤልሳ መሓዛና ኮይና ማለት እዩ። ሕጂ ኩሉ ፈሊጣታ ዳግማይ ኣመርዕወኒ ኢላ ትሓትት ኣላ። ሕጂ ዳግማይ ኣመርዕወኒ ቆልዓ ኮይኑ ሱስ ክቕይር ደልየ ትብል ኣላ። መቸም እዚ ይመስል እቲ ምትዕፅፃፍ ዝበሃል ወይ ፈጠራ ዝበሃል እዚ ናይ ኤርትራዊ እዩ። ንሕና ኣብ ህይወትና እንተሪኢኹሞ ኤርትራዊ ብጭርቃን እዩ ዝፍለጥ። ኣቦታትና ተጫረቕቲ ኣብ ሓዘን ዋላ ትፈልጥዎ ዘለኩም ኣብ ሓዘን ትደሓዘነ ይስሕቕ እዩ ኩሉ ግዜ። ደስሕቓ ኣንስቲ ኣለዋ፣ ደስሕቑ ሰብኡት ኣለዉ። ገለ ኣለዋ ደምፃ ዕንጨት ገለ ምፁ ገለ ማይ ወርዱ ገለ ከዓ ውሕስ ዶ ገለ መለ ዝበሃል ኣሎ ኣብ ዓድና ኣብ ሓዘን ኣብቲ ሓዘን ዋላ ኣብ ገዛ ኣትዩ ገለ መለ ብስራሕ ኮይኑ ከምዚ ገይርኒ ኢላ ንሰብኣያ ተኸሶ ክኽሰስ ኣለዎ ተባሂሉ ገለ ብዙሕ ነገር ኣሎ። እዚ ሕጂ ናይ ጭርቃን ኣብቲ ሓዘን ክትብል ኣይኮንካን ትኸይድ። ነቲ ደጋጠመ ሓደጋ ንዑ ክትድብስ ደበስ እዩ ዝበሃል። ክትድብሶ ብምንታይ? ብሰሓቕ ብፀወታ። እዚ ከዓ ክንልምድ ኣለና። ጭርቃን ኣባና ከም ዘሎ ኩሉ ሻዕ ክንፈልጦ ኣለና። ተጫረቕትን ተዋዘይትን ከምኡ እንተኾና ከዓ ተመራፂ ክኸውን ማለት እዩ። ስለዚ ባህልና እዩ፣ እሱ እውን ክተርፍ የብሉን ኣብ ባህላየ። ጭርቃን ኣይደልን እየ ድብል ሰብ ከዓ ኣብ ዝባን ግድሊ ኣይትብሎን ኢኻ፣ ትገድፎ። ነቲ ጭርቃን ኢኻ እምበር ኣይትፀልኦን ኢኻ። ነቲ ጭርቃን ደይክእል ሰብ ትገድፎ ኢኻ። ጭርቃን ኣይክእልን ይግደፍዎ እንታይ ገይርኩም ኢኻ ትብሎ እምበር ኣይትፀልኦን ኢኻ። ሕጂ ከምዚ ከዓ ክህልወና ኣለዎ። እዚ ከዓ ሓደ ካብቲ ንቕሓት ካብቲ ባህልና እዩ እሞ ናይ ሎም ምሸት፣ እቲ ዕላማታትና ነጊረኩም ኣለኹ። ሃገራዊ ንቕሓትና ወይ ሃገራዊ ሓድነትና ወይ ከዓ ውዳቤታትና እዩ። እቲ ዕጥቃዊ ዝኾነ ከዓ ዕጥቅና ትሪርካ ምጉዓዝ እዩ። ዕላማ ካልእ የብሉን ዝመደብና፣ ወላ ካልእ የብሉን። መበገሲ ዕላማ እዚ እዩ። ነዚ ሕዝብና ፋሕፋሕ ኢሉ ዘሎ ኣብ ሓደ ምጥርናፍ፣ ነዚ ከይነቕሐ ወይ ከዓ ዘይኮነ ብባዕዲ ዝመፀና ዘሎ መጥቃዕቲ ኣብ ሓደ ኮይና ተጠሚርና ነቶም ሜዳታት ምዕናው። የዕኒና ዶ? እወ የዕኒናዮም። ሕጂ ኸ ክወፁ ድዮም? ክወፁ ክእሉ፣ ግን ክንዕንዎም ኣለና። እንታይ ሒዝና? ኣብ ሓድነትን ንቕሓትን ግን ክንምርኮስ ኣለና። ስለዚ እቲ ገለገለ ኣብ ባይታ ግን ቁሩብ ኣሰካፊ ድኸውን ኣብቲ ውዳቤታት ቁሩብ ኣብ ገለገለ ትርኢኻ ውድባት ከዓ ክንከውን ኣለና። ኤምባሲታትና ክንከይድ ኣለና፣ ቆንስላትና ክንከይድ ኣለና። እዚ ሎሚ ፅባሕ ዝበሃል የለን። ተርፍ ከዓ ስለ ዘይክእል እታ ዓቕምኻ ዘላትካ እቲ ክራይተርያ ኮይድኩም ሕተትዎም። እንታይ ይመስል፣ እንታይ ይኸውን፣ ኣቦይ ኣደይ ከዓ በልዎም። ኣቦታት እዮም ናይ ብሓቂ። ዋላ እቲ ውድብ ክሰድድ ከሎ ሓያላት ምሁራን፣ ልቢ ሰብ ጸጋ እዩ ትሰድድ። ኣዝዮም ምቁራት እዮም። ከይድኩም ተወከስዎም። ተወኪስካ ከዓ መፍትሒ ትረክብ ኢኻ። ገለ ከዓ እዚ 200 እንተዘይከፊለስ ዓዲ ከይድኒ ትብሉ ኣለኹም። ከምኡ የለን ኣብ ኤርትራ። ብሓይሊ 200 ክፈል ኣይበሃልን። 200 መዓስ ኢኻ ትሕተት? እስኻ ሓደ ነገር ደልየ ተኢልካ፣ ደሊኻ እሞ እዛ ቀጥዒ እዚኣ ተማልእ ደሊኻ ቀጥዒ ከዓ ትሕተት። ተዘይኮይኑ ድኽላእ ሰብ ደሎ ከይመስለኩም። እዚ ሓደ ሓደ ናይ ማሕበር ለማኖ ትግራይ ዝዛረብዎ ገለመለ ሓቂ ከይመስለኩም። 200 ከይከፈልካ ክትከይድ ትኽእል ኢኻ። ክትከይድ ትኽእል ኢኻ። ዝዓጠካ የለን። ጥራይ ከይትሓትት ግን ኣይትኽእልን ኢኻ። ትፈልጥዎ ዘለኩም። እዚ ምዃኑ ክንፈልጥ ኣለና። ንሕና ምስ መንግስትና ኢድን ጓንትን ኢና። መንግስትና ከም ህዝቢ ሓይሊ። ንሕና ኣብ ኩሉ እንታይ ኢና? እዚኣ ኢና ንኣምን። ሓሳብና እዚ እዩ፣ ቅልጽምና ከዓ እዚ እዩ። ነዛ ትሪኣ ዘላ ብደቡብ ኣሎ ሕጂ ከምዚ ተባሂሉ፣ ከምዚ ተባሂሉ፣ ብምዕራብ ናይ ሱዳን እዚ ሞርታር ሪኢኹም ገለ መለ ከይትደሃሉ። ኣጋጣሚ በዚ እቶም ኣብ ሱዳን ዘለኹም ኣሕዋትና ኣሓትና በዚ ኣጋጣሚ ኣብ ምንቅስቃሳትኩም ውሱን እንተኾነ ተመራፂ ኸውን። ምኽንያቱ ኣይትቀደም ዝበሃል ኣዘራርባ ኣሎ። ሓደ ሓደ ዓሻ ወታደር፣ ሓደ ሓደ ዓሻ ኣቦ ኣደ ክርከብ ይኽእል እዩ። ሱዳን ግን ብዛዕባ ወታደራዊ መዳይ ምስ ኤርትራ ሱዳን ከምዚ ክትገብር እያ ገለ መለ ገለ ዝበሃል ግን ስግኣት ክህልወኩም የብሉን። የለን፣ ወላ ሓንቲ ነገር የለን። 6 ወርሒ ኣዊጆም፣ 6 ወርሒ ናይ ኣንከ ክጸንሑ ይክእሉን እዮም ኣብቲ ሰሃራ። ክጸንሑ ይክእሉን እዮም። ከምቲ ዶሮና በኒኖም ክምለሱ እዮም ንድሕሪት ኣብ በቦቶም። እዚ ብድሕሪት ድፊኢት ኣሎ፣ ከምዚ ክትገብሩ ኣለኩም። ንሕና ከዓ ነዚ ኩሉ ኣፅዋርና ናይ ደቡብ ዝነበረ ናበይ ገጽና ንምዕራብ ክነብሎ ገለ መለ ከምዚ ይመሲልዎም። እቲ ልምዓት ንገድፎ ገለ ኣናፍራ ቆቋሕ ዘይፈለጠ ሃዳናይ ስለ ዝኾነ ኣብቲ ሃገራዊ ሚድያ ብሃገራዊ መደባትና ዘጠንቅፈና የለን። ወፂናዮ ኢና፣ በፂሕናዮ ከዓ ኢና። ነቲ ድብፃሕ ናባና ገጾም ዝሓስቡ ምስ ከውሒ ከም ተራጸመ ከም ዝድብልዎ መራሕትና ምስ ሓፂን ተራጺምካ ምምላስ እዩ። እዚ ጥራይ ኣብ ደገ ሓድነትና ነድርር፣ ንቕሓትና ክብ ነብል፣ ዕጥቅታትና ከዓ ኩሉ ሻዕ ሃገራዊ መዝሙርና ክኸውን ኣለዎ፣ ሕውነት ክኸውን ኣለዎ፣ ፍቕሪ ክህሉ ኣለዎ። ስለዚ ግሩፕ ካብ ኩሉ ተኣሰካፊት ኮይና ዘላ ንቑስቶ ጸሊአ እየ እሞ ኣጻላኣኒ ዝበሃል ኣሎ። ኣብ እዝንኹም ኣይትእትዎ፣ ኣብ ሓንጎልኩም ኣይትቕብርዎ። ንቑስቶ ጸሊአ እየ ኣጻላኣኒ ዝበሃል እዚ ናይ ዕሸሺ እዩ። እዚ ናይ ቆለውዕቲ ቀደም ከምኡ ንብል ነርና። ንኹስቶስ ዓርከይ እንዲ ጸሊአ እየ እሞ ጽልኣዮ ዝበሃል እንተዘይጸሊእካዮ ኻ ንዑ ትጸልኦ መሽካ ትኸስር። ቆልዑት ኢኻ ግን ትራኸብ ኢኻ። ስራሕ ቆልዓ እዩ እሞ ኣብ ከምዚ ዓለም ኣይንእቶ። ዝኾነ ርእይቶ ነቐፌታ ተለኩም ከዓ ኣብዚ ፕራይቬት መሰጅ ክትጽሕፉለይ ትኽእሉ ኢኹም። ቴሌፎን ንኹሉ ሰብ ኣይቅበልን እየን። እዚ መደብ ምስ ዓጸና እውን ቴሌፎን እንተዘይደወልኩም ይሓይሽ። ምኽንያቱ ፕራይቬት ህይወት እውን ስለ ዘሎ ንኹሉ ንዓይ ከዓ ክምልስ ዓቕምን ብቕዓትን የብለይን። ዝኾነ ሕቶታት ይኹን ወይ ርእይቶታት ይኹን ግን ክትጽሕፉለይ ትኽእሉ ኢኹም። ሎሚ እንተዘየንበብክዎ ጽባሕ፣ ጽባሕ እንተዘየንበብክዎ ድሕሪ ጽባሕ። ስለዚ እዚ ይመስል እቲ መደብና፣ መደብ ደቂ ሓደ ልቢ። ዕላማታትና ንፍለጥ፣ ዕላማታትና ኸ ተግበርቲ ንኹን፣ ኣብ ዕላማታትና ኸ ጽኑዓት ንኹን። ስለዚ ኣጆና፣ እቲ ድብጻሕ ተበጺሑ እዩ፣ እቲ ብርሃን ከኣ በሪሁ እዩ። ድሕሪ ሕጂ ዘሰክፍ የብልናን ኣይኮነን፣ ግን ኣብ ውዳቤታትና ግን ሓያላት ክንከውን ኣለና፣ ኣብ ተግባር ከኣ ክንኣምን ኣለና እብለኩም። ከምቲ ኩሉ ግዜ ደምሰናዮ ባዕለይ የምስዮ ሎም ምሸት መቸም እንዳተቐየምኩ እየ፣ ቁሩብ ቅየም እየ። ቂምታ ኣሎ እንዲ ባዕለይ ክንደይ ክመልእ ዝግባኣኒ ርእሰይ ዳርጋ ኣይሰረቅኩን ከይደ ሎሚ ግን ብደሓን ምበልኩኹም ነይረ ግን ኣየድልየንን እዩ። ሓራይ ከምዚ ሎም ምሸት ዘምሰናዮ ኣብቲ ቀንዲ ዕላማና ፕሮግራምና ንምንታይ እዩ ዕላማታት ኣለና? ሃገራዊ ዕላማታትና፣ ሃገራዊ ንቕሓትና፣ ሃገራዊ ውዳቤታትና ንምን እዩ እንታይ እዩ እንድሕር ኢልና መሰረት ኣለዎ። መሰረትና ኸ እንታይ እዮም? ኩሉ ግዜ ንሕና ኤርትራውያን ክንከውን ድሕር ኮይና ኤርትራውያን ክንከውን UN ኣይሃበትናን ወይ ከዓ ማሕበር ለማኖ ትግራይ ፈትያ ኣይኮነትን መንነትና ሂባትና። ጨጓር ደምና ከፊልናሉ ኢና። ጨጓር ደምና እንተኸፈልናሉ ኸ ኩሉ ግዜ መደብና ክንዓጹ ከለና ክብርን ሞጎስን ነቶም ጀጋኑ ሰማእታትና ይኹን። ናተይ ሓንቲ ጭርሖ ኣላትኒ፣ ድሕሪኣ እንታይ እያ ትመጽእ? ስንኩላትና ምንኣስ ሰማእታትና ስለ ዝኾኑ፣ ንዖም ከኣ ክብርን ሞጎስን ሞሳንን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ደስ ትብለኩም ገይረ ክፋነወኩም እየ። ንዓኹም ግን ኣይኮነትን ደስ ትብል፣ ንዓይ ናይ በይነይ። ሓንቲ ዝደረስክዋ ኣላ፣ ዝደረስክዋ ኣላ። ኣይነግረኩም እየ ግን፣ እንደ ኢለ ክነግር፣ እንደ ኢለ ክነግር እምበር ምነገርኩ። እስኪ እንታይ እያ እንታ? ኣንታ መለስ ኢንቫይት ብለኒ በለ ንብለኒ ኣሎ ግን፣ ኦኬ። ሕራይ፣ ኩልሻዕ ሓደ ነገር ኣሎ ክነግረኩም። ብዙሓት ነገር ሓበሬታ እያ ማለት፣ ካብ ብዙሓት ዝመፀኒ እዩ። እዚ ናተይ ሕጂ፣ ንብምሉኹም ኣነ ኢንቫይት እንተዘይለኩም ናይ ሰባት ክመፀኩም ይኽእል እዩ። ናይ ሰባት ክመፀኩም ይኽእል እዩ። ኣነ ኢንቫይት ንኩሉ ከርክበልኩም ኣይክእልን እየ፣ ወይ ሰለስተ፣ ኣርባዕተ፣ ሓሙሽተ ይብል እየ። ከም ኣጋጣሚ እቶም ብላዕሊ ዘለኹም ኢንቫይት ይብል እየ። ንኩላኹም ግን ክበፅሓኩም ኣይክእልን እየን። ኦል ከዓ ሸር ኣይብልን እዩ። ብሓንሳእ ኢንቫይት ኣይትብልን ኢኻ፣ ነቶም ዘለዉ ጥራሕ ካብ ላዕሊ ዘለዉ ትብል። ሕጂ በብሓደ ተኮይኑ ከዓ ንክንደይ ኢለ ክበፅሕ። ሕጂ፣ ገሊኦም የሸግረና፣ ብኸመይ ኢና ክንረኽበካ ትብሉ። እቶም ክትረኽቡኒ ትደልዩ ኣብዚ ላይፍ ንከታተል ኢና፣ ግን ደዊልና ብኸመይ ክንረኽበካ? በዛ መሰንጀር ኢኹም ትረኽቡኒ፣ በዚ ፕራይቬት መሰንጀር፣ በታ ሄኖክ ልቦና ትብል፣ ብኣ ኢኹም ሃይ ደውለለይ ትብሉ፣ ወይ ከዓ መሰጅ መልእኽትኹም ኣብኣ ትገድፉ። ስለዚ ገሊኹም ኣብ ኮሜንት ትገድፉ ኢኹም፣ ነቲ ናይ ኮሜንት ግን ብዙሕ ከምዚ ድብለኩም ዘለኹ ንዓይ ጥራይ ድምልከት ኣይኮነን፣ ንኩላህና ሃናፂ ርእይቶ ደኣ እምበር ርኸበኒ ደውለለይ ኢልካ ኣብ ኮሜንት እንተዘይፀሓፍኩም ሓይሽ፣ እቶም ከምኡ ዝበልኩም። እንተውፅኦምኹም ከዓ፣ ኩሉ ሻዕ ኣለውና ተፃባእቲ፣ እንተውፅኦምኹም እንታይ ትገብሩ? ነታ ቴሌፎንኩም ስዊች ኦፍ ትገብሩዋ፣ ትዓፅውዋ ጨርሽኩም። ንዓ ዓፂኹም ከም ብሓድሽ ኢኹም ትውልዑ። ንዓ ከም ብሓድሽ ኢኹም ትውልዑዋ። ጥራይ ኣጥፊእኹም ዘይኮነ ብላዕልስ ጠቕላላ ተጥፍእዋ፣ ደሓር ዳግማይ ትመልስዋ። ምክንያቱ እታ እንኮ መፍትሒ እሳ እያ። ኣብዚ ናትና ክኣትዉ ይክእሉን እዮም። ሕጂ እቶም ዋርድያ ናትና ከዓ ነዚ ጥራይ እዮም ክእትዎም ዘይክእሉ እምበር፣ ንኩሉ ሰብ ክከላኸሉ ከዓ የለን። ሕጂ ከምዚ ድብለኩም፣ ንሳ ከዓ ከምኣ ግበሩ። ካልእ፣ ደርፍታት ገለመለ ተሰዲኹም፣ ኣብ ግዜ ደርፊ ጥራይ ደርፊ። ኣብ ዓርቢ፣ ኣብ ዓርቢ ግን ቀዳማይ ዓርቢ እንድሕር ኮይኑ እምኒ ሒዝኩም ክትፀንሑ ትኽእሉ ኢኹም። እዚኣ ኣሕልፈለይ ገለመለ። ደሓር ደየስማዕኻና ኢልካ ከዓ ምኹራይ ኣሎ። ካብታ ደይ ንቕሓት እያ ከይትኹሪ። ኣይበፃሕኽዎን፣ ኣይበፃሕኽዎን። ሕራይ። ስለዚ ንድውለልካ ኢና። ሕጂ ግን ንኩላህና ዕድል ኣይትበናን ኢኻ። እወ፣ ንኩላኹም ዕድል ኣይበኩም እዩ። ምክንያቱ ግዜ ከዓ የብልናን ማለት እዩ። ሕጂ እዚ ይኹን እቲ ርእይቶ ነቐፌታ ግን ከም ድልየትኩም። ሄኖክ እዚ ንዝን ኣሎ ዝጎደለ፣ ሄኖክ እዚ ከምዚ ክንገብር ኣለና፣ ሄኖክ እዚ ከምዚ ከምዚ ትማሊ ጌጋ ነይሩ፣ እዚ ክእረም ኣለዎ፣ እዚ ክብልዎ ገምጋም ኣለና። ወርሓዊ ኣብ ዓመት፣ ወርሒ ሓደ ግዜ ኣለና። ነቐፌታ፣ ነብሰ ነቐፌታ ተይለኩም ኣብዚኣ ክትህሉ ኣለዎ። ኣነ እዚ ብድሕሪት ገለ መለ ኣይኣምነሉን እየ። እዚ ብሰብ ተጻዒኑ ዝመጸና ኣይኣምነሉን እየ። ነቐፌታ፣ ነብሰ ነቐፌታ ኩላኹም ሽዑ ካራኹም ክትስሕሉ ኣለኩም ንሄኖክ። ሄኖክ፣ እዚኣ እንዲኻ ትገብር ነበርካ፣ ከምዚኣ እንዲኻ ትገብር፣ ከምዚኣ ጸገም ኣላትካ፣ ከምዚኣ ጉድለት ኣላትካ እንተ ኢልኩምኒ፣ ንነቐፌታ ክዳነይ ምዃኑ ደሞዘይ ምዃኑ ግን ኣምን እየ። ኣዳዕዲ ዕጆኹም ይስሕለኒ። መስሓልየ ስለ ዝኾነ ስኽፍ ድበሃል የለን። እቲ ድንቀፍ ከም ድሌትኩም ክትነቕፉ ትኽእሉ ኢኹም ኣብቲ ወርሓዊ ማለት እዩ። ግን ብፕራይቬት እውን ከምዚ ኣሎ ኤረር ናይ ሎም ምሸት ጌጋ ኣሎ ክትብሉኒ እውን ትኽእሉ ኢኹም፣ እቕበሎ እየ ማለት እዩ። ብዝኾነ እዚ ይመስል። እንታይ ገይረ ደኣ ከጋብዘኩም ወደይ? ባዕ፣ ኣታ እንታይ ኢና ክንገብረኩም? ስኢናልኩም ከሎምሲ። ስኢናልኩም። ንዓኹም ደሳኒ። ኦኬ። ኦኬ። ናይ ሎሚ ምሸት ፍሊት እያ። ኣይትፈልጥዋን ኢኹም። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ፣ በልና ንሰፊ። ሃዲኹም ኣስላማይ ትፈትዋ። ክሳናይ ወዲ ወዲ ቆላ ቆላ ደጋ። ደጋ። ንምኽሪ ወጻኢ ኣይትሃቦ ዋጋ። መዓስ እዩ ተደሪፉ ሕጂ? ትሰምዕዎ ኣለኹም ዲኹም? ንምኽሪ ወጻኢ ሲ ኣይትሃቦ ዋጋ። ወጻኢ ምንታይ ማለት እዩ? እዞም ምዕራባውያንን እዞም ናህና ተጻረርቲ ዘለዉ ማሕበር ለማኖ ትግራይ ይኹን ብደቡብ ብምብራቕ ዘለዉ፣ እዚኦም ሕጂ ንምኽሪ ናቶም ኣይትሃቦ ዋጋ። ስለምንታይ? ከይትኸውን ዕዳጋ ናቶም ተረብሐ ከይትኸውን። ንስኻ ዘይኮንካስ ንዓኻ ገንሸል ከይገብሩኻ። ክንደይ ዓመት እዩ ገይሩ? ተዓቂቡ ኣሎ፣ ክዕቀብ ከኣ ኣለዎ። ሕጂ ናብኣ ከስግረኩም እየ። ሳወረ ከጻውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ። ሰማይ ክስታና። ሕራይ ኣነ ከይሰዓሳዕኹ ክኸይድ ስለ ዘይደሊ እሞ ኸኣ ንፈልጦ ዘለና እዚኣ ክትምዕደና ጸኒሓ እንታይ ክንገብር ግን ኣለና? ክትምዕደና ጸኒሓ እዛ ደርፊ። ሕጂ ኸ እንታይ ክንገብር ኣለና ክትብልካ? እንታይ ክንገብር ኣለና ትብል እያ። ብኣ ክፋነወኩም እየ። ሕጂ ናብኣ ክሕልፈኩም እየ ማለት እዩ። ሕጂ እንታይ ክንገብር ኣለና ኸኣ? ሪኢኹም? እንታይ ክንገብር ኣለና ሕጂ? ዶ? ዳይ! ስቐጥ። ስራሕ ወዲ ሰሌ፣ don't call me. ስራሕ Thank you.